لك سيطان فقد مزاتم يقدس بيت كريستيان تيت سمي مريم سيان العالم والعالم عالم نعكت كجين سبهك نبارك كجين تأمنك نسلك كجين سوكاك نجاني لك أيون كان لسمك وقدوس سجل لك وزلك سجد كل برك ولك يتكن كل لسان أنت وتعملك أمالك ودياغاس ونقص نقص أملاك أنت لكل جسد ولكل هذا نفس سواك أن نبقى مهارنا قدس ولك أن ذيب أنت مسسبت تصلي كما زبالو ቅዱስ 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 እግዚአብሔር አምላክና ትነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ንኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓት ዛምሸት እዚኣ ድማ ባርኻልና መንፈስካ መርሐና ሓይልካ ደግፈና ግብርና ሓዴካ ተዓርፈና ከም ምሕረትካ እምበር ከንበረልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቐልና ብዓለም ሰላም ወመንጎ ደቂ ሰባት ድማ ፍቅርን ግሰልና ኣኼባና ብሰላም ኣዘሚርካ ብሰላም ኣፈፅመና ጾምና ባረኻልና ቅድሰልና ስኻ ትሪኦ ስኻ ትቕበሎ ጾሙን ጸሎትን ሱባኤን ክበረልና በረኸት ኣዴና ቅድስት ድንግል ማርያም ክፍለና ብኢድ መላእክቲ ክሓልወና ናብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንዓነ ዝበደሉና በደሎም ከም ዝሓደግናሎም በደልና ንዕበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ኃይልን ክብርን ዘለዓለም ነትካይማ አሜን። ወዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኩ ሕሊና ከድንግል ይኸ ብስጋኹም ድንግል ይኹ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክልኩ ንስኺ ካብ አንስት ብርክቲ ይኽፍረ ከርስኩም ብርክ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ፍትሐዊ ስረይጂና አምላክ መድኃኒት ኢየሱስ ክርስቶስ ካኒከ ካና ሰራያት ያደም ሳቲያ በስ ሁሉ ለብሩ ከሳቴ ብርሃን አንተም አብየ ካናቱ አብየ ዲያቆናቱ ሮንስ ፈርጎ ጻናት በበስምኩም ኩኑ ፍትሐና ወንጻነ የረሲያነት ኩላን ስሜት ዚዮ መሐረነ ክርስቶስ መልአክ ሰጥተልተ ዚዮ መሐረነ ክርስቶስ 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 كمون بنت أجزتنا مريم مهرن بكرسوس ملعصة تولته بنت أجزتنا مريم كرسوس بنت أجزتنا مريم بنت أجزتنا مريم كرسوس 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 بنت أجزتنا مريم مهرن كرسوس إذا سعديها من بارسها قويتنا يس كرسوس أما قبرن فسمت ساعات معلتن إياه كمون دك أسام سالمة سلطة كم ودعتا جزي عدم سبت قصر نايم سجانا صلوت سناي نجر نجبر لنا يا رب هذا جيا بهر أبون قيتنا ملقنا مدحنا يذكر زاد نمسكنا لنا سويرنا رديناني حليونا نغربنا تقبلنا تماغبنا نطلعنا كسعادة سعاد جاونا بسحنا أيو اليوم بزعد السعادة ديان كل زمن وتنام بفصم سلام كحلونا كل نزغ جابير ملقنا لمن لنا وقويتنا እግዚአብሔር كل التحز أبون قويتنا ملخنا مدحنا يسوع كريستوس جالو كل جبرين أنت كل جبرين أوش كل جبرين نمسكنك كلنا سلسور كنا نزر داخلنا نزحل خنا نبغاون سلز قرب كنا نتقبل كنا سلز عوب كنا نزتمع خنا سعادة ياون سلز بتحقنا نمسكنك وقويتا يقبل لنا فما فكر سب سلزن منك كلنا كم محرت كون دللنا نزا قد سأل ديان كل زمن وتنان ناخابن فراب بفصم سلامكم فصم هبنا كل قناتن كل مكران حبون قولن زخون كل قبر سيطانن مخرخف عالسوات من لعال سلام عقويتا كبارح كاب كل هزب خاونارح كاب درياب زلزلنا يبوتاونارح زتعمن زحيشنا عزلنا تمنى كربيتم كل حيل سلام كن رقل سلطان ذهب كنا نسخاخم كاب كل خف عدحننا وعلى حنان برنا فتنا يتأتونا هذا هو الدخاء بيتنا ملقنا مدحنا يسوع كريستوس أنت فقر سبيل بزقوا ورا محرتنا قرتان سخا مع رمحهم زغنا منفذ قدسن بس كان عن صناعة كبر بوزر لك لمن كل ساعة نزل علم علم أمين
وأملاك كم سالخا محرني كم تعبير راخ أبساي دمسس كاب أبساي أصبك حسبني كاب حاتياتي وناسريني أنا أبساي فلت اللخمو حاتياتي كل جزيب كن مأيو إذا رباخا صادق فردخان نسعون كاتر كبس أنا نعفات راي بدلكو أبكن مخا كي قوركو نهو بأبسات ولدكو نيك أبا حاتيات تنستني نون حق أوشتغات لليو أبحبو انتو محرني انت وصارت شو سمع زاتريني كبرت كسعودو سبني تنسقط كتغين عصم تحقوساس بعتان حقوسنا اسمعني كزكها بحاتياتي كولو بزلا أبساي وندمسسو وأملاخ صوري لب فطر اللي صنع منفسك أوش تحدث كابقت كاي دربيني كلش منفسك وناي تقدفني حقوس مدحان كامل سلي بفقادنيا منفس وندقفني مقد خان مفرس غمرهم إيه حتى أنا وفاهم لسيهم وأملاخ مدحاني كعداد ما نقفني لساني تصدق حالي الكتب للإيه ويتا في مسكانا خنقرس خنا فريق فت مسوات بهب لكاني تزي كنا سم قرب كل كانره مسوات مراراي توغوني خم مسوات أملاخ سور منفسي وأملاخ نسورن كت بايت نوعنيها نسيم صقها سناي قبرلا نكات أتي رسالة من دا شو موسى صدقي زحر مسواتي بملو مسوات بحكم لك أيو شو عم مسوي إخارح وقرب لك أيام هالليلويا صلوت كزياد كاس نكرسون نقسين أملاخي مسكانا قرب له حتى حد قال لك إلمنو ቃለ ሕይወት ይስማዓልና። አቡነ በመላከ ሰላም መዝሙር ዳዊት 130 ሓብትና ሙሉ 132 ኣነ 131 ከብፅሐ ሓብትና ረህዋ ጥዕመክ ድዩ ይእል ሃይለልኩም ኣትይኹም ዘለዉ ረህዋ ሓብትና ኣበይ መልአከ ሰላም መዝሙር ዳዊት 133 ሓብትና ሙሉ 137 ኣነ 134 ከብፅሐ አቡነ በመላከ ሰላም 138 ሓብትና ሙሉ 141 ኣነ 142 ከብፅሐ አቡነ በመላከ ሰላም መዝሙር ዳዊት 146 ኣነ 147 ከብፅሐ ሓብትና ሙሉ 146 ዓዊልካ ተብፅሕልና 148 أبونا نقول ኣራይ 148 እግዚአብሔር ይደግፍኩም ኣቡነ ክትገፍሕ ትኽእል ዲኣ ኣቦና ከመይ ውዒልኩም ኩልኩም እግዚአብሔር መስገን እግዚአብሔር መስገን ኣይረአኒ ዘሎ ፅቡቅ ምርኣይ እኳ ይረአዩ ግን ፀቢቡ ድሓን ንርአይ መዝሙር 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኩም ሰራዊት ኣመስግንዎ ኣቶም ፀሓይን ወርሕን ኣመስግንዎ ኣቶም ብሩሃት ከዋብቲ ኣመስግንዎ ኣቶም ናይ ሰማይ ሰማያት ኣብ ልዕሊ ማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ብዘለኣለም ኣለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቶም ገበላት ባሕርን ማዕሞቕን ኩልኹም ኣቶም ሓውን በረደን ኣሳሒታን ግመን ቃል እተስልጥ ህቦቡላ ኣቶም ኣኽራን ቆራቢትን ኩልኹም ፈረይቲ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን
ነገስታት ምድርን ኩላትኩም አሕዛብን መሳፍንትን ኩላትኩም ፈረድቲ ምድርን አጓብዝ ኮራዝትን ዓበይቲ ምስ ንእሽቱ ስሙ በይኑ ልዑል እዩ አሜን። ግርሞ ኣብ ልዕሊ ሰማይን ምድርን እዩ እሞ እስም እግዚአብሔር አመስግንዎ። ንህዝቢ እውን ቀርና ልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ ሃሌሉያ። ስለ ቃላትኩም ምስጋና ይኹን። አሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረኣይ ሞት ከም ዘይርእ ድማ በመንፈስ ቅዱስ ተገሊጹሉ ነበረ። በመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ዓቢዱ ሓቑፎ ንኣምላኹን ከም ዝናበለ ባረኾ። ወጎይታይ ንትናዛብ ምግላፅ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኸዮም ድሓን ከዓ እንታይ ካብ ራያስ ሕጂ ከም ዘረባኻ ንባሪኻ ብሰላም ተፋንዎ ኢኻ ብል። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን አሜን አሜን። ቃል ሕይወት ይስማዓልና። ሓብትና ሙሉ ክፍልታት ጸሎት ክፍልታት ጸሎ እነሆ ኣብ ቅርቢ ተቕኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቀጥቅጥን ኣለኹ። ግንከ ነብሰየ ገና ኣብ መሬት ተነብሪ ካብ ኣለኹስ ተነስሂ ምክንያቱም መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትኪ ተንሲኺ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀኒ ኣሜን። ስለቃላቶም ምስጋና ይኹን። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ኣሜን። መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነብሰይ ንጹር ዝኾነ ምክንያት መሃለወክ ነይሩ። ግን ከቲ ጽዩፍ ዝኾነ ተግባራትክን ተሕማቕከይክን ኣብ ቅድሚ ተሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኻ ከለኹ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ ንበርከኽ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሸ ዘለኹ ኣብ ህይወተይ እውን ዘይጉድስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቕዓኹ ወኣምላኽ ኣነ ገበነኛ እሞ ቅረበለለ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣቦና ብመላከ ሰላም ወንጽሕቲ ድንግል ወንጽሕቲ ድንግል ናብ ባርያኸ ትቕልጡ ጽላል ረድኤት ክዘርግሒ ናብ እቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳብ ከባይርሑ እዩ። እቲ ሓመምቲ ነሰይ ብኸንትነት ኣዝዩ ሓላዋታት ክእይዋ ኣለሞ ናብ ጸሎትን ምንቅቃሕን ኣበግስያ እታ ቐፂላ ዘላ ዓቢጣ ስለ ዘላ ድሓንታ ቐፂላ ዘላ ወርዲ ሰበነት ኣበግስያ ምስ በልኩ ምክንያቱ ንስኺ ከኣሊትን ምሕረት ንምንዕላይ ተኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ካለ ህይወት ሃብትና ሙሉ ወጎይታ በዛ ለይቲ እዚኣ ንዓ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሃለወና። ኣምላኽ ኣቦታትና ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ዘለዓለም ክብሪ ዝመልኦ እዩ። ኣሜን። ጎይታ ከም ተባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ኣሜን። ንዕንቲ ኩሉ ንዓኻ ይፅበያ ኣለዋ። ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ
ካብዚ ዓለት እዚ ንዘለዓለም ተድሕነና ተዕቁበናን ኣሚን። ኦ ጎይታ ብሩኺኻ እሞ ፍርድኻ መሃረኒ። ኦ ጎይታ ብሩኺኻ እሞ ሓቅነትካ ርድአኒ። ኦ ጎይታ ብሩኺኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለዓለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መቆብዪ ስለ ዝኾንካ ኣይትንፀገኒ። ኦ ጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ ፅለ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ። ብቓድካ ክገብር ከዓ መሃረኒ። ንስኻ ኣምላኸይን ፈልፋሊ ሂወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምፅእ። ፀጋን በረኸትን ምስጋናን ብሓቅናትካ እዩ። ኦ ቅድሚ ዓለም ዝነበርካ ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴ ግርማን ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን። ስለቓላትኩም ምስጋና ይኹን። ኦ ልዑል ጎይታ ኣባኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን። ቃል ህይወት የስምዓልና ሓብተና ዕልልታ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ናቦን ወልድን መንፈስ ቅዱስን ሎምን ኩሉ ሰዓን ንዘላለም ዓለም ኣሜን። ቃለ ህይወት የስምዓልና ስሉስ ቅዱስ መሐረና። ስሉስ ቅዱስ መሐረና። ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና። ኦ ጎይታ በደልና ይጸብጽበልና። ኦ ጎይታ በሳና ይቅርበልና። ኦ ጎይታ ንሕማት ካብ ፀሓየ መሙንቲ ተቅዱስም ካልካ ፈውሶም። ኦ ጎይታ ነቶም ዝሞቱ በታትና ነዴታትና ንኣሕዋትና ንሓትናን ከዓ ኣዕረፍ። ኦ ካብ ሓጢአት ዝኾንካ ጎይታ ርድኣና ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሐረና። ጎይታ መሐረና። ጎይታ ባርከና። ከምዚ ኦ ጎይታ ከምዚ ኢልና ክንመስግነካ ብቕዓት ግበረና። ብሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ትኩን። ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕናኻ ድንግል ኢኻ ስጋኹን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብረኽቲ ክፍረካ ርስኹም ርኺ ኦ ምልተ ፀጋ እግዚኣብሔር ምስኺ ኦ ፍስቲ ደስ በልኪ ሓጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን። አሜን። ቃለ ህይወት የስምዓልና ሓብተና መምህርት እምኒት ምስጋና ንቅድስት ድንግል ማርያም። ምስጋና ንቅድስት ድንግል ማርያም። ኦ ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስት ድንግል ሰላም ንብለኪ። ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማንኤል ኣምላኽና ዝወለድክልና ኩርዓት ስርና ሰላምታ ናቕበልኪ። ኦ ድንግል ጎይታ ኢየሱስ ክርስቶስ ተኣምነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን። አሜን። ቃለ ህይወት የስምዓልና ኣቦና ያዕቆብ መእተዊ ጸሎተ ሃይማኖት መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድኃኒ ዓለም ዝወለድክልናን መጺኡ ከዓ ንነፍስና ስለድሓና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታውን ቤተ ክርስቲያን ጽንዓት ንሓጥኣን ሕድገት
بحدث ملكوت كلوس قدوس نبسر نسجدلو نخبرون او قويتا محرنا او قويتا محرنا او قويتا بارخنا امين من قال هو تسمع لنا حاونا دياقون ساميل صلوة هيمانت كل بزحازه سماين مدرن زرقن زيرقن زفتره بحد እግዚአብሔር አብ ንአምን بحد ጎይታ بኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልደ አብ ዋህድ ንአምን ካብ ብርሃን ዝተረኸበ ብርሃን ካብ ሓቀኛ አምላኽ ዝተረኸበ አምላኽ ዝተወልደ እምበር ፍጡር ዘይኮነ መለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈሊጡ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ድማ ንህያዋንን ንሙታን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሓወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት እውን ንኣምን ትንሣኤ ምዉታት ንዘለዓለም ዓለም መጽእ ህይወት ተስፋ ንገብር ኣሜን ጎይታ ጸሎትና ሰሚኻ ሓጢኣትና ሓደገልና ክርያ ላይሶን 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 ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ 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 ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ሶን ክርያ ላይሶን ክርያ ላይሶን ክርያ ላይሶን ቃል ህይወት ይስማዕልና ሀብትና ረዘነት ቅዱስ ቅዱስ እሺ ቃል ህይወት ይስማዕልና ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣትየን ንኩሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀናን ብዘይካ ረዳ ይብልናን ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ጎይታ ይቕረ በለልና ጎይታ ከም ምሕረትካ ዳ እምበር ከም ተግባርና ይኩን ኣሜን በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ
وقويتا بقعات ورنا مسكانا خمزيلنا خنصلب سمايات تنبر أبونا سمكاي قدس من قصة مزافات كام تاب سماي كم دمام دريخون نعلت مقبنا لما حبنا احنا نجودلنا ودلونكم دحدقنا له ردنا نعسانا ندقلنا وكفاد احنا النمبر فتنا يتأتونا من قصة حيلين كبرن نزل علمنات كإما أمين أوزت يا مريم ناي قدوس كبريم ملا سلام تا سلام لكله حلنا غدن قلي خي سلاخون دن قلي خي أدى جابير توات قوي تاسفاوي سلام لكله اسغي كاب عن السبرغتي خي فركر صمرغي وملتا تسقى جابير مسخي وفسيت دس بالكي حتياتنا سرير لنا فتور دخيس كرسوس منتانا محرات لمن لنا آمين أبوش تسفى معتي لما سن بنانا نسحت صلاة أبوش ربنا بغش تسفى ماشي نسحة صلوت وقيتا أبدا معلت زيها بقدمها بتكبار يكون بقال بحساب يكون بكل حواساتنا حتى أنا يو نسخة رهورين ما تكسب سنزخون كا من تقبل السم كايركا تحرقنا نحدقلنا وأملاخ بسلام تنحدر سلام ليتهابنا أبزاناي دقاس بزينا كاب كل تنكتنا تاقبرنا كاب كل خفاتن كاب كل فتنات الآن حلونا ها ناي سلام الأحكى الآخرنا بصقام برهرهين تمفكر سب دوانا حال والدخاق ويتانان أملاخنا مدحنان يسكرسوس تتبقوا المسؤول كبرين وداسين قرمان زلكا من كل سعان نزل عالم عالم آمين دحرنا سوكف ساعات زتصلى صلوت وقويتا محرنا محرت كونا بزحلنا وامنو سوكف ساعات انجزيان افتماينا مدرين خبرة سقريل كاكرسوس من أملاخنا عنا وعط قسم زمارتن سنات ملاخر روحن نتوعنا قدامهم حتى تنياتات تمحر نحط بين الساعات مليس به واتكنا برمرمات زي تلي من تصبيهم دلو تسوى سمايات كرهو كل من أبدو حنت التقدم وقويت أبزا ساعات أنا كل ساعات لما أنا نتقبل واتناك أنا علنا إزازات كهم قبر مرحنا منفسنا قدس سقانا الحساباتنا ننصي تمنيتنا ونسمر حمامنا فوس عطياتنا حدا قلنا كاب كل خفا عزنا سكات برد عنا كلنا مكنا قبو ودسان ملاك تحلونا ناودات ابنت كان مرحمتي نابتو زي مرمرن زي وسان مفتقد كان بس حد لنا السغان زي العالم برقيقا مين وقويتا بقعات ورنا مسكانا كم زلنا خنصلب سمايات تنبر أبونا سمكا يقدس من قصات مسحا فأركان تاب سمايكم ودمام دريفن نعلت مقبنا على محبنا احنا نزبدلنا بدلنكم زحدقنا لنا بدلنا نعوسانا ندقلنا كفادنا النمبر فتنايت اتونا نقسم حيلين كبرن نزل على امنات كايما امين ووزت يا مريم ناي قدوس كبرين مرا سلام تا سلام لك له حنا خدن قلي خي بسقاخون دن قلي خي ودي جابير صباوت قويتا سراوي سلام لك له الشغي كابعن سبرغتي خي وركرسهم برغيو أمل تسقا يا بهير مساقي أوفست دسبلكي أتياتنا سريلنا نفتو ودخي يسوس كرسوس منتانا محرات لمن لنا امين الرأي يعني يرسمعنا ترفق زينا من الاخبار خلنا امين امين قال هوت يسمع لنا حراي زغبركم حزب እግዚአብሔር አብራ ዮሐንስ ምዕራፍ 2 ኢና በጽሕና ነርና በምህረት አምላኽ ካባኻትኩም ካብ ተሳተፍቲ ካብ ተኸታተልቲ ራእይ ዮሐንስ ከምዛይ መስለና ነይሩ አዝዩ ዘፍርሕ መጽሐፍ ሙኻኣ ክትርጎም ክግለጽ ዘይከኣል ከምኡ ዝመስለና ነይሩ ሕጂ ግን ብዙሕ ነገር ንፈልጥ ኣለና እሞ ዝያዳ ካብቲ ዘለዎ እንደዝዓሙቕ ዝብል ሓሳብ ምስ መፀ ምስ ኣቦታት ተረዳዲእና ከዓ እምበኣር ነብሲ ወከፍ ቃል ይኹን ዘሎ ትርጉም ብህድኣት ክንከዶ ኢልና ተረዳዲእና እንሆ ደጊምና ሕጂ ሎሚ ካብ ምዕራፍ 1 ኢና ክንጅምር እግዚአብሔር ሰናይ ፈቃዱ ኮይኑ አቦና በከሽ ተስፎም አትዮም አለው ሓውና መምህርት ማርያምን ከም ትልሙድ ሰናይ ተግባሮም ተርጊሞም ገሊጽ ሰዲዶም ልናለው ስለዚ ሎሚ ራእይ ዮሐንስ ካብ ምዕራፍ 1 ምስቲ ኣብ ነፍሲ ወከፍ ቃል ዘሎ ሓሳባት እናነጻጸሩ ጉባኤ ዝመርሑልና በከሽ ተስፎም እዮም ቅድሚኡ ግን ካብ 1 ክሳብ 8 ዘሎ ሰላምታን መእተውን ዝብል ሓብትና ሙሉ ከተንብበልና ካብ 9 ክሳብ ፍጻሜ ክሳብ ቁጽሪ 10 ዘሎ ከዓ ክርስቶስ ብራእይ ከም ዝተገልጸ ዝብል ሓውና ዲያቆን ሳሙኤል ከንብበልና እዩ
نباب حبتنا ملو ورب كان كفحكتو لا يتغلى إيش تقلطف كخاون زلو نبارتو من تخار يوميلو أملاخ زخابو ناي يسوس كريستوس رأي بيد ملأخو لإخوون نباري يوحنا سرايو نسو نقال أملاخن نمسكر يسوسن كريستوسن نتزرعي زبالة كله مسكيرو الله اتزمن قرباي ما اتزي قال تنبيت زي زنببن اتوم زسمعون نتي أبو تصحيف زلون زحلوون بصانيو يوحنس نتن أب إسيا زلا شبعة محبرات كابت زلون زنبرن زمتسئن كابتهم أب قدم زفانو زلو شبعة منافستي كابت أمون مسكرن بخري موتاتن رسنا قستات مدري زخانة يسوس كريستوس كعا سقان سلامن مساخاتكم يخون نعو نتزفقر زلو كاب حاتيات ون بدومو زحاسبنا لእግዚአብሔር አቦ መንግስት ካህናትን ክንኮኖ ዝገበረና ክብርን ስልጣንን ዘለዓለም ዓለም ንዕኡ ይኹን አሜን። እንሆ ብደበና ይመጽእ ኣሎ ኩለን ንዕንትን እቶም ዝወግእዎን ከዓ ክሪእዎ እዮም ብዘለው ኣሌታት ምድሪ እውን ክበኺዩሉ እዮም እወ አሜን። አልፋን ኦሜጋን ኣነ እየ ይብል እቲ ዘሎን ዝነበረን ዝመጽእ ኩሉ ዝኽእል እግዚአብሔር አምላኽ ወዲኤ هو قال هيوت يسمع لنا ስለቃላት ክብር ምስጋና آمين. حاونا دياكون ساميل እሺ ኣነ ዮሃንስ ሓውኹም ኣብታ ኣብ ኢየሱስ ዘሎ ፀበባን መንግስትን ትዕግስትን መማቕልትኹም ምእንቲ ቃል ኣምላኽን ምእንቲ ምስክር ኢየሱስን ኣብታ ጴጥሞስ እትበሃል ደሴት ነበርኩ። ብመዓልቲ ጎይታ ብመንፈስ ኮንኩ። ብድሕረይ ከዓ ነዚ ትሪኦ ዘለኻ ኣብ መፅሓፍ ፅሒፍካ ናብተን ኣብ ኤፌሶንን ሰሚርናስን ጵርጋሙስን ቲያትራን ሳርዴስን ፊላደልፊያን ሎዶቅያን ዘለዋ 7 ማሕበራት ስደዶ ዝብል ከም ናይ መለኸት ዝመስል ብርቱዕ ድምፂ ሰማዕኩ። ነቲ ዝዛረበኒ ዘሎ ድምፂ ክርኢ ከዓ ግልጽ በልኩ። ግልጽ ምስ በልኩ 7 ቀወምቲ ቀንዴል ወርቂ ርኢኹ። ኣብ ማእከልቶም 7 ቀወምቲ ቀንዴል ከዓ ክሳብ እግሩ እተኸድነ ብቕናት ወርቂ እውን ክሳብ ኣፍ ልቡ እተዓጥቀ ወዲ ሰብ ዝመስል ርኢኹ። ርእሱን ፀጉሩን ጻዕዳ ከም ፀምሪ ጻዕዳውን ከም ኣስሓይታ እዩ። ኣዒንቱ እውን ከም ሃልሃል ተሓዊ እየን። ኣእጋሩ ኣብ ሓጓዶ ከም ዝረሰነ ዘንፀባርቕ ኣስራዘ ሊባኖስ ይመስላ። ድምፁ እውን ከም ደሃይ ብዙሕ ማያት እዩ። ኣብ የማናይ ኢዱ 7 ከዋኽብቲ ዘሎ ኣለዎ። ካብ ኣፉ እውን 2 ዝኣፉ በሊሕ ሰይፊ ይወፅእ። ትርኢቱ እውን ከምታ ብሓይሊ እተብርህ ፀሓይ እዩ። ምስ ርኤኽዎ ድማ ከም ሙት ኮይነ ኣብ ኣእጋሩ ወደቕኩ። ንሱ የማናይ ኢዱ ኣንበረለይ ከምዚ እናበለ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ እሞ ኣይትፍራህ። ሞይቶውን ነበርኩ እነሆ ከዓ ንዘለኣለም ዓለም ህያው እየ። መርሖሞትን ሲኦልን ከዓ ኣሎኒ። እምበኣርሲ ነቲ ዝርኤኻዮን ነዚ ዘሎን ነቲ ድሕሪ ዝኸውንን ፀሓፎ። ምስጢር እቶም ኣብ የማናይ ኢደይ ዝርኤኻዮም 7 ከዋኽብትን ናይተን 7 ቀወምቲ ቀንዴል ወርቅን እቶም 7 ከዋኽብቲ እቲኣቶም መላእኽቲ እተን 7 ማሕበራት እዮም። እተን 7 ቀወምቲ ቀንዴል እውን 7 ማሕበራት እየን። ቃል ህይወት يسمع لنا ስለ ቃላቱ እግዚአብሔር ዝተመስገነ ይሁን። አቦና ኣበይ ቀሺ ተስፎም ሓውና መምህር ተኽሉ ኣዳልየልና ኣሎ። በዚ መሰረት ከዓ ናባኹም ይቦና ትሕግዙና ትመርሑና። ኣቦና ብቀሺ ተስፎም ሰምዑን ኣለኹም?
ሕራይ ስለ ቃላቱ እግዚአብሔር ዝተመስገነ ይኹን ኣቦና ኣብ በቐሺ ተስፎን ክሳብ ዝምልሱልና ንግዚኡ ክንጅምሮ ኢና ብዝተኻእለ መጠን ኣብ ሰዓትና እዚ ምዕራፍ ናይ ሎሚ እንተዘይወዲእና እውን ኣብ ሰዓትና ጠጠው ክንብል ኢና ኣብ ዝመፅእ ግዜ ክንቅፅሎ ምክንያቱ ነፍሲ ወከፍ ሓሳብን ምስጢርን እንዳተረዳእና ምእንቲ ክኸይድ ብግዜ ኣይክንሕፀርን ኢና ክንውድአሎም መዓንቲ ኢልና ተብተብ ንብለሉ ምክንያት ኣይክህልወናኒ ብሩኽ ምጅማር ከኣግበረልና ሰፊሕን መእተውን ታሪኻዊ ድሕረ ባይታን ደራስን ግዜን እቲ ናይ ፍቕሪ ሃዋርያ ኣብ ውሽጢ ሓዊ እቲ ናይ ፍቕሪ ሃዋርያ ኣብ ውሽጢ ሓዊ ናይ ፍቕሪ ሃዋርያ ትብሎ ቅዱስ ቤተ ክርስቲያን ብዙሕ ግዜ ፍቁረ እግዚ እቲ ንጎይታ እቲ ንኢየሱስ ዘፍቅሮ ዝብል ካብ መጽሓፍ ቅዱስ ምዃኑ ፍቁረ እግዚ ካብተን 8 ማዕርጋት ናይ ዮሃንስ ወንጌላዊ ዮሃንስ ሃዋርያ ዮሃንስ ድንግል ዮሃንስ ፍቁረ እግዚ ዮሃንስ ዘረፈቀ ውስተ እጽኑ ለኢየሱስ እዚአን 5 ኣብ መጽሓፍ ቅዱስ ዘለዋ የነ ብድሕሪኡ ዮሃንስ ረአየ ህቡኣት እዚ እውን ነዚ ሕቡእ ምስጢር ዝተገልጸሉ ዮሃንስ ወልደ ነጎድጓድ ምስ ያዕቆብ በዓሉ ጎይታ ኢየሱስ ክርስቶስ ደቁ ነጎዳ ዝበሎም እዩ ስለዚ ዮሃንስ ኣብ ቃል ኣምላኽ ኣብ ታሪክ ቅዱስ ቤተ ክርስቲያን 8 ማዕርጋት ይህብ ሓደ ካብኡ እቲ ፍቁረ እግዚ ፍቁር ጎይታ ዝብል እዩ እዚ ረኣይ እዚ ዝተገልጸሉን ዝፀሓፎን እቲ ፍቱው ሃዋርያን ወንጌላውን ዝኾነ ቅዱስ ዮሃንስ ወዲ ዘብዴዎስ እዩ ፍቱው ሃዋርያ ኣብ ጎይታ ኢየሱስ ክርስቶስ ፍቱው ሃዋርያ ኣብቶም ኣርድእቲ ኣብቶም ሊቃነ ካህናት እውን ልሙድ ዝነበረ ወዶ መዝሙር ይብሉ ኣብቶም ሊቃነ ካህናት እውን ልሙድ ወይ ፍቱዊ ምክንያቱ ንጴጥሮስ ለሚኑ ዘእተዎ ንሱ እዩ ናብቲ ጎይታ ዝተታሕዘሉ ንጴጥሮስ ምእታው ምስ ከልእዎ ለሚኑ ዘእተዎ ንሱ እዩ ስለዚ ዋላ ባቶም እውን ሞገስ ነይርዎ ማለት እዩ ዝተፃሓፈሉ እዋን ድማ ኣብ መወዳእታ ቀዳማይ ክፍለ ዘመን ከባቢ 95-96 ዓመተ ምህረት ናይ መወዳእታ ካብ ናይ ሓድስ ኪዳን መወዳእታ ዝተፃሓፈ መፅሓፍ እዩ ማለት ዮሃንስ እቲ ክርስቶስ ኣብ ምድሪ ብትሕትና ወሪዱ መከራ ክቕበል ከሎ ኣብቲ ኩሉ ሰብ ዝሓደገሉን ዝዋረደሉን ናይ ስቕለትን ውርደትን ሰዓት ከይፈረሐ ኣብ ትሕቲ መስቀል ዝቆመ ፍቱው ሃዋርያ እዩ ማለት ቃል ኣምላኽ ከም ዝምስክሮ ኩሎም ሃዋርያት ክሃድሙ ከለው ዮሃንስ ፍቁረ እግዚእን ኣዴና ቅድስት ድንግል ማርያም የምነት ስቕለት ጎይታ ካብ ዝተሓዝ ክሳብ ዝቕበር ዝተኸታተልዎ ማለት እዩ ኣብ ኣፍ ልቢ ኢየሱስ ተጸጊዑ ምስጢር ዝሓተተ ናይ ፍቕሪ ሃዋርያ እዩ ብዙሕ ግዜ ኣብ ሕቑፉ ጎይታ ኮፍ ዝብል ነበረ ዝተህፅኑ ለኢየሱስ ኣብ ሕቑፉ ጎይታ ኮፍ ዝብል ነበረ ኣብ ሕቑፊ ጎይታ ኮፍ ይብል ስለ ዝነበረ ከዓ ኩሉ እቲ ናይ ስጋ ሓሳባትን ምስኡ ዝተተሓሓዘን ኩሉ ስለ ዝጠፍኣሉ ፍርሒ ኩሉ ስለ ዝጠፍኣሉ እቲ ትብዓት ካብኡ ይመፂሉ ስለዚ ዮሃንስ ድንግል ትብሎ እውን ሓደ ካብኡ እዩ ሕጂ ግን ኩሎም ሃዋርያት ብሰማዕትነት ሓሊፎም እዮም ንሱ ጥራዩ ብሂወት ተሪፉ ዘሎ ነዚ ራእይ እዚ ክፅሕፎ ከሎ ኩሎም ሃዋርያት ብሰማዕትነት ሓሊፎም ነይሮም ማለት እዩ ቶም ብሰማዕትነት ዝሓለፉ ቶም ብዕድመ ዝሓለፉ ከዓ ሓሊፎም ነይሮም ድሕሪ ኩሉ ተሪፉ ነይሩ እዩ ኣብዚ እርጋንን ሽበትን ዝመልኦ ግዜ እታ ዝደኸመላን ዝተኸላን ቤተ ክርስቲያን ክትስደድ ከላ ክርኢ ከሎ ልቡ ክንደይ ከም ዝሓዘነ ክንሓስብ ንኽእል ኣምላኽ ግን ነዚ ብዕድመ ዝደፍአን ዝተረረን ኣቦ ኣብ መወዳእታ ዘመንኡ እዚ ዓቢ ሰማያዊ ራእይ ዝሃቦ እዚ ማለት ኣምላኽ ንባሮቱ ኣብ ግዜ እርግንኦምን ፈተነኦምን ከቶ ከም ዘይሓድጎም የረድእ እዩ እቲ ናይ ግዜኡ ፈተና እዩ ግዜ ኣምላኽነት
ዶሞትያንን እምነት ክርስትናን ኣሕዋተይ መጽሓፍ ራእይ ኣብ ዝተጻሕፈሉ እዋን እቲ ዝነበረ ፈተና ተራ ፈተና ኣይነበረን። እቲ ግዜ እቲ ዓብ ስደት ናይቲ ጨካን ሮማዊ ንጉስ ዶሚትያን ዝተባህለ እዩ ነይሩ። እዚ ንጉስ እዚ ፍሉይ ዝገብሮ ነገር እንታይ እዩ? ከምቶም ቅድሚኡ ዝነበሩ ነገስታት ሮማ ንኣብነት ከም ኔሮን ንክርስቲያን ብስቱር ወይ ብምኽንያት ጥራይ ኣይኮነን ዘሳድዶም ነይሩ። ንሱ ፍጹም ዕቡይን ፍጹም ዓማጺ ጨካን ብትርኢቱ ዘስካሕክሕን ስለ ዝነበረ ገና ብህይወት ከሎ ባዕሉ ኣምላኽ ክኸውን ደለየ። ስለዚ ድማ ሰባት ኩሎም ንዕኡ ጎይታናን ኣምላኽናን ኢሎም ክጽውዕዎን ክሰግዱሉን ዘገድድ ሓድሽ ሕጊ ያውፅአ። እዚ ኣምልኾ እዚ ድማ ናይ ንጉስ ኣምልኾ ይበሃል። እቲ ናይ ህይወትን ሞትን ምርጫ ኣብቲ እዋን ኣብ እስያ ናይ ሕጂ ቱርኪ ዝነበራ 7 ኣብያተ ክርስቲያናት ዓብይ ናይ ህይወትን ሞትን ፈተና ገጠመን። ኣብ መዓልታዊ ህይወቶም ናብ ዕዳጋ ክኸዱ ከለዉ ኣብ ቅድሚ ምስሊ ዶሞትያን ቆይሞም ዕጣን እንደዘይዓጢኖምን ንዕኡ ኣምላኽና እንደዘይሎምን ንብረቶም ይውረስ፣ ካብ ስራሕን ካብ ዕዳጋን ይስጎጉ፣ ማእሰርትን ሞትን ከዓ ይፍረዶም ነበረ። ንእምነቶም ክብሉ ኩሉ ሳዕ ክስቀቑ ዝግደድሉ ዘበን ነበረ። እቲ ተስፋ ናይ ምቁራጽ ስምዒት እቲ ህዝቢ ኣበይ ኣሎ ዘምለኽናዮ ክርስቶስ ስለምንታይ እዩ ዝምድራዊ ንጉስ ዝገዛእና ዘሎ ኢሉ ተስፋ ክቆርጽን ክናወፅን ከሎ ዮሃንስ ግን ብመንፈስ ተመሊኡ ካብቲ ዘሎን ዝነበረን ዝመጽእን ጸጋን ሰላምን ንዓኻትኩም ይኹን ኣብ ጥቕስ 4 ክብል ይጅምር። እቲ ናይ እምነት ኣዋጅ ዮሃንስ ነዚ ምዕራፍ ዝኽጽሕፍ ከሎ ዶሞትያን ሎሚ ነጊሱ ጽባሕ ዝሓልፍ ምድራዊ ሓመድ ምዃኑ የረድእ። እቲ ሓቀኛ ጎይታናን ኣምላኽናን ግን እቲ ንሞት ስዒሩ ዝተንስአ ኢየሱስ ክርስቶስ ጥራይ ምዃኑ ብምእዋጅ ሓያል ናይ እምነት ኩናት ይውጅ። ንጉስ ሮማ ዘይኮነስ ክርስቶስ ጥራይ ርእሲ ነገስታት ምድሪ ጥቕሲ 5 ኢሉ ንቤተ ክርስቲያን ዘለዓለማዊ ጽንዓት ይህባ። ጳጥሞስ ከም ምስጢር ማእሰርትን ከም ማእሰርቲ ሰብን ናፃ ኣየር ኣምላኽን ዮሃንስ ዝራእይ እዚ ዝረአዮ በታ ቦታ ጳጥሞስ ኣብ ትበሃል ጸዓዱ ኣእማንን ህዝቢ ንሞት ዝእሰሩላን ጸሊም ኮለል ዝብሉላን ፍልይቲ ደሴት እያ ነይራ። ዮሃንስ እዚ ራእይ እዚ ዝረአየሉ ቦታ ጳጥሞስ ኣብ ትበሃል ጸዓዱ ኣእማን ዝበዝሓላ ሰባት ንሞትን ንማእሰርትን ጸሊም ኮለል ዝብሉላን ፍልይቲ ደሴት እያ እዩ። ነዚ ሓሳብ እዚ ከተስፍሖ ከለኻ ሮማውያን ንዮሃንስ ኣብዛ ደሴት እዚኣ ክኣስርዎ ከለዉ ድምፁ ከጥፍኡ ካብ ሰብ ከርሕቕዎ ወንጌል ምምሃር ከቋርጽ ኢሎም እዮም። ሰብኣዊ ሓይሊ ንባርያ ኣምላኽ ክዓጽዎ ኣይክእልን እዩ። ከምቲ ገማልኤል ዝበሎ ናይ ሰብ ተኾይኖም ባዕላቶም ክጠፊኦም ቅድሚ ሕጂ እውን ባዕላቶም ዝተስኡ ነይሮም ሰሙንት ሰዓብቶም እንጠፊኦም ናይ ኣምላኽ ተኾይኖም ግን ከተጥፍዎም ኣይትኽእሉን ኢኹም። ምክንያቱ ሰብ መገዲ ምድሪ ክዓጽወካ ከሎ ኣምላኽ መገዲ ሰማይ ይኸፍተልካ። ዮሃንስ ኣብታ ብባሕሪ ዝተኸበትን ብኣእማን ዝጸበበትን ደሴት ኮይኑ ዓለም ዘይረኣየቶ ሰማያዊ ምስጢር ክርኢ ከኣለ። እዚ ንዓና ዓቢ ናይ ህይወት ትምህርቲ እዩ። ዓለም ብፈተና ብሕማም ወይ ብጭንቀት ክትኣስረና ከላ ልብና ናብ ኣምላኽ እንተቕኒዕና እቲ ሰማያዊ ሓጎስን ሰላምን ኣብ ውሽጢ ማእሰርትና ክመፀና ከም ዝኽእል የረድእ።
ስለምንታይ ራእይ ተባህለ እቲ ዘለዓለማዊ ምስጢር ምኽፋት ቅዱስ ዮሐንስ አፈወርቅ ከም ዝመሃሮ ራእይ ማለት ምኽዋል መጋረጃ ምስሓብ ወይ ምስጢር ምኽፋት ማለት እዩ ክርስቶስ ነታ ኣብ ምድሪ ብትሕትና ዝነብረሉ ሰማያዊ ምስሊ አልዒሉ እቲ ዘለዓለማዊ መለከቱ ክብሩን ስልጣኑን ንቤተ ክርስቲያን ዝገለጸሉ መጽሓፍ እዩ ቅዱስ ሂላሪዮስ በዓል ጳኦቲየ ከም ዝገለጸ ድማ መጽሓፍ ራእይ ታሪኽ መጻኢ ጥራይ ዘይኮነስ እቲ ብትንሳኤው ዝኸበረ ክርስቶስ ኣብ ውሽጢ ታሪኽ ሰብን ህይወት ነፍስ ወከፍ ኣማንን ብኸመይ ከም ዝሰርሕ ዝገልጽ ናይ ምስጢረ መለኮት መግለጺ እዩ መጽሓፍ ራእይ ምስጢር ክፉት ዝገብር እምበር ዝዓልጹ ኣይኮነን ሰባት ንመጽሓፍ ራእይ ክፈርህዎ ይረአዮም ነገር ግን እዚ መጽሓፍ እዚ መጋረጃ ተስሒቡ ኣብ ድሕሪ እዚ ዝረአናዮ ዘሎ ጭንቀት ዓለም እቲ ሓቀኛ ንጉስ ክርስቶስ ኣብ ስልጣኑ ኮይኑ ንኩሉ ታሪኽ ክቆጻጸሮ ከሎ እንርእየሉ ናይ ተስፋ መጽሓፍ እዩ ሎም እዚ ምስጢር እዚ ንዓና ክኽፈተልና እሞ ልብና ኣዳሊና ክንሰምዕ ይግባአና እዩ ጥቕሲ ብጥቕሲ ዓሚቕ ትንተና ናይ ኣቦታት ትርጓሜን ጥቕሲ 1-2 እቲ ቀልጢፉ ክኸውን ዘለዎ ንባሮቱ ምእንቲ ኸሪኦም ኢሉ ኣምላኽ ዝሃቦ ናይ ኢየሱስ ክርስቶስ ራእይ ብኢድ መልኣኹ ልኢኹውን ንባርየው ዮሃንስ ኣርኣዮ ንሱ ንቓል ኣምላኽን ንምስክር ኢየሱስን ነቲ ዝረአዮ ዘበለ ኩሉን መስኪሩ ኣሎ ናይ ኣቦታት ትርጓሜ ራእይ ኢየሱስ ክርስቶስ ቅዱስ እንድርያስ ዘቂሳርያ ከም ዝገልጾ እዚ ራእይ እዚ ናይ ኢየሱስ ክርስቶስ እዩ ክበሃል ከሎ ክርስቶስ ባዕሉ ርእሱ ዝገለጸሉን እቲ ኣብ ስጋዊ ዝተሰወረ መለኮታዊ ክብሩ ንደቂ ሰባት ዘርአየሉን ምስጢር ስለ ዝኾነ እዩ ቀልጢፉ ክኸውን ዝግብኦ ቅዱስ እንድርያስ ዘቂሳርያ ነዚ ክትርጉሞ ከሎ ቀልጢፉ ማለት እቲ ፍጻሜ ጽባሕ ክኸውን እዩ ማለት ጥራይ ዘይኮነስ ኣብ ቅድሚ እቲ ዘለዓለማዊ ኣምላኽ ዘመን ምድሪ ኣዝዩ ሓፂር ምዃኑ ንምርኣይ እዩ ንኣምላኽ 1000 ዓመት ከም ሓንቲ መዓልቲ እያ ካልኣይ ጴጥሮስ ምዕራፍ 3:8 እቲ መጻኢ ፍርዲ ንነፍሲ ወከፍ ወለዶ ቀሪቡ ስለ ዘሎ ሰብ ኩሉ ግዜ ተዳልዩ ክነብር ከም ዘለዎ የጠንቅቕ ኣምላኽ ንኢየሱስ ክርስቶስ ዝሃቦ ኣብዚ ቅዱሳን ኣቦታት ብፍላይ ቅዱስ አትናቴዎስ ሐዋርያዊ ዓብ ምስጢር ይገልጹ ክርስቶስ ብመለኮቱ ካብ ኣቦ ዝተሓተ ስለ ዝኾነ ኣይኮነን ተዋህቦ ዝተባህለ ከም ወዲ ሰብ ብባህሪ ስጉኡ ንቤተ ክርስቲያን ክመርሕን ምስጢር ከፍልጥን ካብ ኣቦ ስልጣን ተቐበለ እዚ ቃል እዚ ምስጢረ ስጋዊ ዘረድእ እምበር ንመለኮቱ ዘጉድል ኣይኮነን ራእይ ኢየሱስ ክርስቶስ ፍቅዲ 1:3 እቲ ዘመን ቀረባ እሞ እቲ ነዚ ቃል ትንቢት ዝዘንብብን እቶም ዝሰምዕዎን ነታው ተጻሒፉ ዘለውን ዝሕልዎን ብፁዓን እዮም ናይ ኣቦታት ትርጓሜ እቲ ዘንብብን እቶም ዝሰምዑን ቅዱስ ቄርሎስ ናይ ኢየሩሳሌም ከም ዝገለጾ ኣብታ ጥንታዊት ቤተ ክርስቲያን መጻሕፍቲ ብብዝሒ ስለ ዘይነበሩ ሓደ መምህር ወይ አንባቢ ይቀውም እሞ ሙሉእ ማሕበር ከዓ ብሓባር ይሰምዕ ነበረ እዚ ጥቕሲ እዚ ናይ ቅዱስ ቅዳሴን ናይ ሓባር ኣምልኾትን ስነ ስርዓትን የመልክት እዩ ዝሕልው ብፁዓን እዮም ቅዱስ አጎስጢኖስ ዓቢ ኣስተንትኖ ይህበና ምስማዕ ጥራይ ንፈርዖን ኣይጠቐሞን ምፍላጥ ጥራይ ንሰይጣን ካብ ኩነኔ ኣየውፅኦን እቲ ሓቀኛ ብፁዕነት ነቲ ዝሰማዕናዮ ቃል ኣምላኽ ኣብ ሂወትካ ተርጉምካ ካብ ሓጢኣት ርእስኻ ክትሕሉ
كلخات راي زحلون بصانيوم زنببن زحلون بصانيوم يدق ما يزله قدوس أغسطينوس عبي أستنتنو يهبنا قدوس أغسطينوس عبي أستنتنو يهبنا مسمع تراي نفرون يتقومون مفلات تراي نسيطان كابكونا نيايوصون يتحقنيا بصنت نتسمعنا يوق الأملاخ نتسمع كايوق الأملاخ أب هيوت كاترقيمكا كاب حتيات رأسخاق تحلو كل خاطراي إيو سلامتا نشوعت أبيات خريستيانات فقدي 4-5 يوحنس نتنابسي أزلوا شوعت محبرات كابت زلون زنبرن زمسن كابتو مابقن مزوفانو زلوا شوعت منافستن كابت أمون مسكرن بخور موتانن رئيس نجستات مدرن زخونة إيسوس كريستوس كا سجان سلامن مساخاتكم يخون نعو نتذكرنا زلو كاب حاتياتناون بدومو زحات أبنا نايا بوتات ترقامي شوعات محبرات قدوس فيكتورينوس قداماي ناي رأي مجلس الصحافة بو كمز قلصو قصر شوعات ناي ملآت ملكتيو أملاخ عالم بشوعات معالت فترة أملاخنا عالم بشوعات معالت فترة سمون شوعات معالتيو سلازي شوعات محبرات قبل كله نزين شوعات تراي زي كونس نملئتي أصناف عالم زلا حانت قدست أرثوذكساويت بيت خريستيان مالوتي كابت زلون زنبرن زمتسن قدس غورغوريوس نبابي ملكوت كم زمهرو ازغالزي نلتا أب أوريت زسات 13-14 زلو أنا أتزلو خيه زبل سم أملاخ زقلزيو يوحنس نزس سمزي أبزم تقامو أتأبولي كيدان زتقلس أملاخ حجون مس بيت خريستيان زلو أبو مخانو نمرق غاز أيوي سلامتا نشوعتا أبيت خريستيانات فقدي 4-5 يوحنس نتنا بسيا زلوا شوعتا محبرات كابت زلون زنبرن زمسن كابتو مابقن مزوفانو زلو شوعتا منافستن كابت أمون مسكرنتن بخور سماعتاتن رئيس نجستات مدرن زخون إيسوس كريستوس كا سجان سلام المساخاتكم خنعو نتذكرنا زلو خاب حتياتناون بدومو زحاسبناي ناي أبوتات ترقامي شوعات منافستي إذا شوعات زتفل علي منافست مالت هيكونن قدوس كيرلس ناي اسكندريا كم زمهرو إذا ناي حدا منفس قدوس بشوعات هابتات سقاتات قليسوي منفس تباب منفس فلتات منفس حيلي قدوس اندرياس ناي كيساريا خمس قولة صدما يوحنس دحريو بزعبا ملكوتن تنساء كريستوس سفيح مجلسي تقصي حموش الشيخ 17 شومان تذهب سلازدالي نكريستوس أمور داتا بمتقاس نابتي عبي ناي كريستوس رأي متحلالة في خقورو سلازداليو اتناي سلاسي مسرع تغيرو زقرباي بخور موتاتن كريستوس قدمي اوزتان سوسوات كان ود ما بلتنا ناين الازار نكون تهلو نساتون غنا اندغنا ميتوم يوم كريستوس غن نموت سعيرو اندغنا زي موت كوينو سلازتنسا قداماي بخوريو نسو سلازتنسا دمايو نحنا نايتنساي تساتفت زلوناي تقصي شديشته نእግዚአብሔር አቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘላለም ዓለም ንዕኡ ይኹን አሜን ቃል ጎይታ ነቲ ዘፍቀረና ካብ ሓጢአትናውን ብዶሙ ዝሓፀበና ንኣምላኹን አቦኡን መንግስትን ካህናትን ክንኮኖ ዝገበረና ንዕኡ ክብርን ስልጣንን ንዘላለም ዓለም ይኹን አሜን ካብ أبوتات ترقامي بدومو زحصبنا قدوس يوحنس أفورق نزخ قلص خلو بتعمي لبزتنك في حسابي هب مدراويان نجستات
نبارتهم بوركن ببرون يعدقوهم كريستوس جنا نعنا كبارنت حتيات كعدقنا خلو بوركن ببرون زي كونس بخبر دم نايجزع رأسو يو حاسبونا كدقماء نا يوحنس عفورك خقلت خلو مدراويان نجستات نبارتهم بوركن ببرون يعدقوهم باروت كقبروهم مالتي كقلقلوهم كجزئوهم كريستوس جنا نعنا كبارنت حتيات كعدقنا خلو بوركن ببرون زي كونس بخبر نايجزع رأسو دمي حاسبونا كعدقنا خلو خاء نخنا قلقلو زي كونس نزل على ما هو مخنياتو كابانا زدليو نجر يلن منجستن كهناتن زقبرنا قدوس يوحنس كاسيان كم زقلزو نفسه وكف أماني بمستيرا ميرون مستتمك نقوسن كهنن يخون نقوس زخون عبل علم مدراوي منجست قمت كله زي كونس عبل علنا يجزع رؤوس خفوع حساباتن نايس قافت وتاتن نجسو كجزء من كسعرو من كله كاهن زخون دما كم تخاهن مسوات زغرب نسون نجزع رؤسو كاب حتى تفلي قدوس مسوات غيرنا أملاخ كأقرب كله أيوه تغسي شوعتن شمنتن القويتا نهو بدمنا يمسالو كل عينن اتم زوقون كريوهم كلهم عليتات مدلون كبخيليهم هو امين اتزلون زنبرن زمسن كل القويتا املاخ الفان اوميغان ان اي بلالو ناي بوتات ترغامي مس دمنا يمص دمنا ناي ملكوتاو خبر ملكتيو قدوس افريم سورياوي كم زمهرو كريستوس بتحتنا خمس كله أبقال مريم تتقلله داقم كمس خلقن نسميات بخبري دمنا غيرو كخدنوي قدوس افريم سورياوي كريستوس بتحتنا خمس كله أبقال مالت مريم تتقلله أبكرس مريم تتقلل داقم كمس خلقن نسميات بخبر دمنا غيرو كخدنو ايوي اتم زوقو اتم بسر حاتياتهم نكريستوس بسقل وطراي زي كونس اب كل زمانات نتعزازو بمفراسن نبيت كريستيانو بمستقاقون لبو زوقو كلهم كريويهم قدوس افريم سرياوي كم صحفو كريستوس داقم كمص خلو اتتوقعلو ناي كينات ملكتن ناي مسقلو خبرن بالسماي كم مبرق يبرهيو ازي دما نأمنت مجلس محرت نأمنتي مجلس محرت نخحات تجن عبي ناي فرد مسكر كخوني ألفان أوميغان زيادة ناي جرخ في دلات قداميتن مودعتانين كريستوس مجمرتان مودعتان زي بلو نخلو فترة زفترن زدمدمن زل على ما أملاخ مخانو زارئي ايوي تغسي تشعتن عسر تحدن قال قويتا نو أنا يوحنس حاوخمن مشارو خبتخمن أبت مكران منجستن تعجستن إيس كريستوس زلخو بسر قال أملاخن بسر مسكرنة يسوسن أبتا باطموس تبهال دسيت نبركو بمعالتو قويتا بمنفس نبركو دحريك آخم كاچل عبي دمسي سماعكو نايا بوتات ترقامي حاوخمن مشارختخمن يوحنس عبي هواريا كانتخونه رسول لعل آيبلن قدوس أغناطيوس زانسوكيا خمس قلصو حقنيا حونتن شركنتن أما أخل مكرا يزقلت يوحنس أبت مكرا إيسوس مشارختخمي بمبال نتوم زسددو زنبرو كريستيان يسانا نعوم نبري بمعالت ويتا سنبت بمنفس مخان قدوس أغسطينوس كم زغلصو سنبت معالت تنسايا
ዮሐንስ ኣብታ መዓልትያ ካብ ምድራዊ ሓሳብ ተፈልዩ ብጸሎትን ብመንፈስን ስለ ዝነበረ ሰማያዊ ምስጢር ክርኢ ኸኣለ። ቅዱስ ዮስጢኖስ ሰማዕት ከም ዝገለጸ ድማ እዚ ቃል እዚ ሰንበት መዓልቲ ክርስቲያን ካብ ምድራዊ ዕዮ ተፈሊና ንኣምላኽ ጥራይ ልብና እነዳልወሉ ቅዱስ ግዜ ምዃኑ ይምህረና። ድምፂ ከም ቃጭል ወይ መለኸት እዚ ድምፂ እዚ እቲ ኣብታ መዓልትያ ዝእወጅ ሓቀኛን ሓያልን ቃል ኣምላኽ ምዃኑ የመልክት እዩ። ቁፅሪ 12-13 ቃል ጎይታ እቲ ዝዛረበኒ ዝነበረ ድምፂ ክርኢ ከዓ ግልጽ በልኩ። ግልጽ ምስ በልኩ ከዓ 7 ቀዋሚ ቀንዴል ወርቂ ረአኹ። ኣብ ማእኸልተን 7 ቀወምቲ ቀንዴል ከዓ ወዲ ሰብ ዝመስል ክሳዕ እግሩ ተጎልበበ ኣፍ ልቡ እውን ብዓንቀጽ ወርቂ ብቕናት ወርቂ ተዓጥቀ ሪአኹ እዩ። ናይ ኣቦታት ትርጓሜ ክሳዕ እግሩ ተጎልበበ። እዚ ነዊሕ ልብሲ እዚ ናይ ብሉይ ኪዳን ናይ ሊቀ ካህናት ልብሲ ኤፎድ እዩ። ከምኡ ናይ ነገስታት ሮያል ሮብ እዚ ናይ ክዳኑ ልብሲ እዩ። ቅዱስ እንድርያስ ዘቂሳርያ ከም ዝምህሮ ክርስቶስ ኣብ ሰማያዊ መቕደስ ንዘለዓለም ስለ ሓጢኣትና ዝልምንን ዝስውዕን ሓቀኛን ናይ መወዳእታን ሊቀ ካህናት ምዃኑ ከም ንጉስ ከም ዝገዝእ እሞ ከም ዳኛ ከዓ ከም ዝፈርድ ዘረድእ ምስጢር እዩ። ቅናት ወርቂ ኣብ ኣፍ ልቡ ምድራውያን ሰራሕተኛታት ክዕጠቑ ከለዉ ሓይሊ ምእንቲ ክረኽቡ ኣብ ሕቁኦም እዮም ዝዕጠቑ። ምልክት ስጋዊ ፃዕሪ እዚ ከዓ ምልክት ስጋዊ ፃዕሪ ክርስቶስ ገና ኣፍ ልቡ ተዓጢቑ ተረኽበ። ቅዱስ ቄርሎስ ናይ እስክንድርያ ከም ዝምህሮ እዚ ማለት መለኮት ካብ ምድራዊ ፃዕሪ ናፃ ምዃኑን ንቤተ ክርስቲያን ክፈርዳን ክሕልዋን ከሎ ብፍጹም ናይ ልቢ ፍቕርን መለኮታዊ ርሕራሕን ብልቢ ፍቕሪ ማእከል ስለ ዝኾነ እምበር ብጭካነ ከም ዘይኮነ የመልክት እዩ። ቁፅሪ 14-15 ቃል ጎይታ ርእሱን ፀጉርን ከም ፃዕዳ ፀምሪ ከም በረድ ፃዕዳ ነበረ። ኣዒንቱ ከዓ ከም ሃልሃል ተሓዊ ነበረ። ኣእጋሩ ኣብ እቶን ዝነጠረ ፅሩይ ነሓስ ይመስላ ነበረ። ድምፁ ከዓ ከም ደሃይ ብዙሕ ማያት ነበረ። ናይ ኣቦታት ትርጓሜ ፃዕዳ ፀጉሪ እዚ ፃዕዳ ፀጉሪ ሽበት ወይ ድማ ናይ ዘመናት ብዝሒ ዘርኢ እዩ። ቅዱስ ጎርጎርዮስ ዘኒሳ ከም ዝገለጾ እዚ ክርስቶስ መወዳእታን መጀመርታን ዘይብሉ ቅድሚ ፍጥረት ዓለም ዝነበረ ጥንተ መዋዕል ምዃኑ ዘርኢ ኮይኑ ፍጹም ቅድስና የመልክት። ኣዒንቱ ከም ሃልሃል ተሓዊ ቅዱስ ዮሐንስ አፈወርቅ ከም ዝመሃሮ እዚ ኣዒንቲ እዚ ንጻድቃን ብዓይኒ ጸጋ የብርሃሎም ንሓጣንን ንናይ ሓሶት መማሃራን ግን ከም ሓዊ የንድዶም። ክርስቶስ ግዳማዊ ትርኢትና ጥራይ ዘይኮነስ እቲ ኣብ ውሽጢ ልብና ተሰዊሩ ዘሎ ስውር ሓሳባት ኩሉ ዝርኢ ንቁሕ ኣምላኽ ምዃኑ የረድእ። ኣእጋሩ ከም ጽሩይ ነሓስ እዚ ቃል እዚ ኣብ መጽሓፍ ቅዱስ ፍሉይ እዩ። ነሓስ ኣብ ሓዊ ምስ ነጠረ ፍጹም ሓያልን ዘይስበርን ይኸውን። እግሪ ክርስቶስ ከም ዝምዃኑ እታ ቤተ ክርስቲያኑ ወይ ኣካላቱ ኣብ ምድሪ ብናይ ስደት ሓዊ ክትፍተን ከላ ከም ነሓስ እናፀረየትን እናሓየለትን እንደዘይኮይኑ ክትጠፍእ ከም ዘይትኽእል የመልክት። ደሃይ ብዙሕ ማያት ማይ ክውሕዝ ከሎ ድምፁ ሓያል እዩ። እዚ ድማ እቲ ብሃዋርያት ኣቢሉ ናብ ኩሉ ዓለም ዝተዘርግሐ ንጣዖታት ዘፍረሰ ሓያል ናይ ወንጌል ስብከት ድምፂ የመልክት። ጥቕሲ 16 ቃል ጎይታ ኣብ የማነይቲ ኢዱ 7 ከዋኽብቲ ነበሩ። ካብ ኣፉ ከዓ 2 ዝኣፉ በሊሕ ሰይፊ ይወፅእ ነበረ። ገጹ ከዓ ከምቲ ፀሓይ ብሓይላ ከተብርህ ከላ እዩ ነይሩ። ናይ ኣቦታት ትርጓሜ የማነይቲ ኢድ ቅዱስ አጎስጢኖስ ከም ዝገለጾ የማነይቲ ኢድ ናይ ሓይልን ናይ ዘለኣለማዊ ሓለዋን ምልክት እያ። ቶም ጓሶት ማለት ከዋኽብቲ ኣብ የማኑ ምዃኖም ንሳቶም ብሓይሊ ክርስቶስ እንደዘይኮይኖም ብገዛእ ርእሶም ክበርሁ ከም ዘይክእሉ የረድእ።
ስለምንታይ ጓሶት ከዋኽብቲ ተባህሉ? ቅዱስ አጎስጢኖስ ከም ዝገለጾ ከዋኽብቲ ብለይቲ እዮም ዝበርሁ። እዛ ዓለም እዚኣ ብሓጢኣት ብስደትን ለይቲ ኮይና ከላ እቶም ጳጳሳትን መምሃራንን ግን ንህዝቢ ብርሃን ወንጌል ከርእዩ ስለ ዝግብኦም ከዋኽብቲ ተባሂሎም። ሰይፊ ካብ ኣፉ ይወፅእ። እዚ ቃል ኣምላኽ እዩ። ዕብራውያን 4:12 ቅዱስ ዮሐንስ አፈወርቅ ዓቢ ነጥቢ ይገልጽ። ምድራውያን ነገስታት ሰይፊ ኣብ ኢዶም እዮም ዝሕዙ፣ ክርስቶስ ገና ሰይፊ ካብ ኣፉ እዩ ዝወፅእ። እዚ ማለት ንጸላእቱ ንምስዓር ምድራዊ ሓይሊ ስጋ ከም ዘየድልዮ የግዳስ ብሓንቲ ናይ ኣፉ ቃል ጥራይ ኩሉ ክፉእ ከም ዝሰባብር ዘረድእ መለኮታዊ ስልጣን እዩ። ጥቕሲ 17:18 ቃል ጎይታ ምስ ርአኽዎ ከዓ ከም ምዉት ኮይነ ኣብ እግሩ ወደቕኩ። የማነይቲ ኢዱ ኣንበረለይ እሞ በለኒ ኣይትፍራሕ፣ እቲ ቀዳማይን እቲ ሕሩይን ኣነ፣ እቲ ህያው እውን ኣነ። ሞይተ ነይረ እንሆ ከዓ ንዘለዓለም ህያው እየ፣ መፍትሕ ሞትን ሲኦልን ከዓ ኣሎኒ። ናይ ኣቦታት ትርጓሜ ከም ምዉት ኮይነ ወደቕኩ። ዮሐንስ እቲ ፍቱው ወደ መዝሙር እኳ እንተነበረ እቲ መለኮታዊ ክብሪ ምስ ረኣየ ግን ፍጹም ፍርሃት እግዚኣብሔር ሓዲርዎ ወደቐ። እዚ ድማ ኣብ ቅድሚ ኣምላኽ ክንቀውን ከለና ክንደይ ዝኣክል ፍርሃትን ትሕትናን ከድልየና ከም ዝግብኦ ይምህረና። ሞይተ ነይረ እንሆ ከዓ ህያው እየ። ቅዱስ ዮሐንስ ዘደማስቆ ከም ዝፀሓፎ እዚ ቃል እዚ ምስጢራዊ ተዋህዶ ዘነጽር እዩ። እቲ ሞት ዝቐመሰ ሰብኣዊ ባህሪ ምዃኑ ክገልጽ ከሎ እቲ ንዘለዓለም ህያው እየ ዝብል ድማ እቲ ምስ ስጋ ዝተዋህደ መለኮቱ ፈጺሙ ዘይመውትን ህያው ዝገብርን ሓቀኛ ምንጪ ህይወት ምዃኑ ዘረጋግጽ እዩ። መፍትሕ ሞትን ሲኦልን ኣብ ጥንታዊ ኣተሓሳስባ መፍትሕ ዘለዎ ሰብ ፍጹም ስልጣን ዘለዎ እዩ። ክርስቶስ መፍትሕ ሲኦል ኣብ ኢዱ መሓዙ ሰይጣን ንሰባት ንዘለዓለም ክኣስር ስልጣን ከም ዘይብሉ የግዳስ ክርስቶስ ኣብ መወዳእታ ዘመን ንኩሉ መቃብር ከፊቱ ንሰባት ናብ ትንሳኤ ከውፅኦም ምዃኑ ዘረድእ ዓብናይ ተስፋ ቃል እዩ። ቁፅሪ 19:20 ቃል ጎይታ እቲ ኣብ የማነይቲ ኢደይ ዝረኣኻዮ ምስጢር 7 ከዋኽብትን እቲ ኣብ የማነይቲ ኢደይ ዝረኣኻዮ ምስጢር 7 ከዋኽብትን እቶም 7 ቀወምቲ ቀንዴል ወርቅን እዚ እዩ። እቶም 7 ከዋኽብቲ መላእኽቲ እተን 7 ማሕበራት እዮም። እቶም ዝረኣኻዮም 7 ቀወምቲ ቀንዴል ከዓ እተን 7 ማሕበራት እየን። ናይ ኣቦታት ትርጓሜ መልእኽቲ እተን ማሕበራት ቅዱስ እንድርያስ ዘቂሳርያ ከም ዝገለጾ እዚኣቶም እቶም ናይተን ኣብያተ ክርስቲያናት ጓሶትን መራሕትን ማለት ጳጳሳት እዮም። ንሳቶም ከም ከዋኽብቲ ንህዝቢ ብርሃን እምነት ከርእዩ ስለ ዝግብኦም ከዋኽብቲ ተባሂሎም። ቀንዲላት ወርቂ ቅዱስ ቪክቶርኖስ ከም ዝገለጾ እተን 7 ቀንዲላት ወርቂ ምባለን ቤተ ክርስቲያን ኣብ ውሽጢ መከራን ፈተናን ክትሓልፍ ከላ እምነታ ከምቲ ብሓዊ ዝተፈተነ ጽሪ ወርቂ እናማዕረገን እናጸረየን እምበር ዝጠፍእ ስለ ዘይኮነ እዩ። ሰፊሕ መደምደምታ ጠቕላሊ ናይቲ ምዕራፍ ዓብ መልእኽቲ መጽሓፍ ራእይ ምዕራፍ 1 ንቤተ ክርስቲያን ተስፋን መጸናንዕን እምበር ፍርሕን ራዕድን ዝዘርእ መጽሓፍ ኣይኮነን። እቲ ዓብ መልእኽቲ ኣብዚ እዩ ዘሎ። ጎይታና ኢየሱስ ክርስቶስ ንበይንና ይገደፈናን እታ ቤተ ክርስቲያን ህይወትና ኣብ ምድሪ ብማዕበልን ብስደትን ክትናወጽ ከላ ክርስቶስ ግን ኣብ ሰማይ ኮይኑ ብርሑቕ ኣይኮነን ዝዕዘበና ዘሎ። ጎይታናስ ኣብ ማእኸልተን ብርሃን ዝህባ 7 ቀንዴላት ኣብ ማእከል ህይወትናን ማሕበርናን ይመላለስ ኣሎ። እዚ ቃልና እዚ ንህዝቢ ከጸናንዕ ከሎ ከምዚ እናበለካ ኣስፋሓዮ ተሓለዋ ቀንዴላት ቀንዲል ባዕሉ ብርሃን ኣይውፅእን እዩ። ናይቲ ናይ መንፈስ ቅዱስ ጸጋ የድልዮ ክርስቶስ ኣብ ማእኸል ቀንዴላት ይመላለስ ማለት እቲ ብርሃንና ምእንቲ ከይጠፍእ እቲ ናይ እምነት ዘይትና ምእንቲ ከይነጽፍ ኩሉ ግዜ ምስጢራቱ እናዓደለ ዝከናኸነና ዘሎ ንሱ እዩ።
اتحلوا كواخبتي اتوم قاسوتن مراحتن كواخبتي أبي أمانيتي يدو يوم زلوا زي مالت مراحتي بيت خريستيان كاب كريستوس تفليهم بجزاء فلتتهم كملالس خلوا كم زودكو أبي أمانو خصانو خلوجن فتصم دحنتين سمايا وحيلن كم زهلوهم يرجاجز يمان أملاخ ناي سلطان عقبان ملكتي قدس يوحنس أفورك نزم عراف زخت تقال كله أما أخلق أنديلات زملالس قويتا نبي كريستيانو كاب علم فلي بمنفساو عمقت كحلوا خلو نحنا درما فرحات كله أرهقنا نتتواهب النازلو سمايا وخبري بقدس يوات كن حلوا يقبعنا إذا حساب زين عنا نسمعتي هوتنا كنفتشلو يقبعنا كفرحات الناس أموخان يوحنس أبات مستأسيرو خلو سباوا حيلي كله تسعيرو كله أزرعي تقليس له نحنا خالو مبهوتنا فتنان ما أسرتن كقت منا خلو تسفان قرزلو ويس سماي تخفيتو زحلونا قويتا خمزلونا أمن تزموته حجيجن نزل عالم هي أو زخونه قويتا مسانا سلزلو كريستيان فرحات عالم كسعرو أيقبوني نقحات عين تحوي اتي أعينتو خم هل تحوي زخونه قويتا لومي نوشت لبنا يريئلو قداماو امنتنا تراي زي كونس اتساب زي فلت صور حساباتن كفؤ تمنيتاتن كله عب قدمي نصريو سلازي هوتنا كاب قبزنا ناس اخون يقبؤوي نقسن كهنن مخان قويتا نأملاخو نابؤون منقستن كهناتن كنكونو زقبرنا تغسي شدو الشايبل قبل كله ازيب وقبؤ كن ردو يقبعناي نقس مخان مالت قبل علحاتياتنا كننقس كلناي كاهن مخان مالت دما نقزا رسنان أملاخ قدس مسوعات قرنا خنقربو اللو خلناي لو من احنا نحاتياتنا نقزو دو ألنا ويس حاتياتنا يقزأنا ألو اتقال ناب لبنا من تخسرز بخمس السعب حيال ناي سمعيتن قالن صلوتن نعصوه أحواتي لومي اتألفان أوميغان زخون نقويتا أي تفرح اتقدامين ترح رواين أنا يبلنا له مفتح نايتي تفرهو مساعي هوتكا مفتح نايت زج أنغكا زلو ناي موتن ناي فتنان مأسرتي أبي إدي تزفكركان بدوم زحاسبكان كريستوس يزلو لبنا نعونا هبو برهانا أبكر معلم يبره نعو كبرن سلطانن نزل على معلم يخنو أمين كبرن مسقانان إكزابير يخن نملغ تقدس بيت خريستيان صنيلكم سلاسة معكم وابتقبروا صلوات كل إكزابير صنيلو يسمعكم سلقالاتو إكزابير استمسكنا يخن بناي إكزابير سناي فقاد بناي إكزابير سناي فقاد مزازمي مسيحنا سلقالاتو إكزابير استمسكنا يخن ناي مزمور جزينا أخيل الله لومي مزمور زتدالهم بفلاي كعزميركم زي تفلتوا لما عنت بمزمور نإكزابير كان مسجنه التبلو أبوتات أديتات أحوات ولود ناي مزمور جزينا بس إحنا لنامو ملكة قبر له راي حبتنا فرويني رابي مرقيتا زميرو دي فلسفت لكن عدلك بخالي الراي سبو حساب الراي حبتنا فرويني زميران زي فلتان تلوا عدل كهبانية تبلنا الله زميركم زي تفلتو لما بمزمور نكزابير وزي تفلتا إعلات أملاخ كبرنا أملاخ بمزمور وإعلاتو خقلس حقوسي كقلس تبلون تلهم حبتنا فرويني عدل هبالا راي حبتنا تمنيتون ممر تمنيت إذا حفاب بلالا ممر تمنيت حبتنا كل جزية سلا تزمر حبتنا فرويني نباخي أبا سلا توهاب نعدل مسكن ومزا مزمور مزا تمهر نايات خيدة
بدمو كبر اعتبر እግዚአብሔር ይመስገን። كبر كبر عتقنا بدمو كبر كبر عتقنا بحلفي ورقي كنت شايتنا بحلفي ورقي كنت شايتنا بحلفي ورقي كنت شايتنا بحلفي ورقي كنت شايتنا بدمو كبر كبر عتقنا بدمو كبر كبر عتقنا بحلفي ورقي كنت شايتنا بحلفي ورقي كنت شايتنا بحلفي ورقي كنت شايتنا بحلفي ورقي كنت شايتنا بدمو كبر كبر عتقنا بدمو كبر كبر عتقنا بحلفي ورقي كنت شايتنا بحلفي ورقي كنت شايتنا بحلفي ورقي كنت شايتنا بحلفي ورقي كنت شايتنا آمين ቃለ ሕይወት የስማዓልና ፍሮይና ሀብትና آمين كل ጊዜ ዝምርሉ ከተገልግልሉ ከተመስግንዮ የንብርኪ آمين ቃል አምላኽ ሕያው እዩ آمين ካብታ መበገሲ ጥቕስና ቁፅሪ 4-5 ብሓንሳብ እየን ዘለዋ ዮሃንስ ነተናብ እስያ ዘለዋ 7 ማሕበራት ካብቲ ዘሎን ዝነበረን ዝመፅን ካብቶም ኣብ ቅድሚ ዝፋኑ ዘለው 7 መናፍስትን ካብቲ እሙን ምስክርን በኹሪ ምዉታትን ርእሲ ነገስታት ምድሪ ዝኾነ ኢየሱስ ክርስቶስ ከዓ ጸጋን ሰላምን ምሳኻትኩም ይኹን ንዕኡ ነቲ ዘፍቀረና ዘሎ ካብ ኃጢአትና እውን ብደሙ ዝሓጸበና ስለ ቃላቱ እግዚአብሔር ተመስገነ ይኹን ስለዚ በወርቂ በብሩር ዘይኮነስ ብደሙ ይተሻይጥና በቲ አበርን ርኽሰትን ዘይብሉ ብደም ክርስቶስ ይኹም ዝደሓንኩም እሞ ነዚ ውዕለት እዚ ያ ሀብትና በመዝሙር ክትገልጸልና ጸኒሓ ደጊመ ቃለ ሕይወት የስማዓልና ዝማሬ መላእክት የስማዓልና ፍሮይና ሀብተይ ህራይ ካልኦት ንዚ መዝሙርና ዝኸይድ መበገሲ ናይ መዝሙርና ምስ መዝሙርና ዝገልጽ حراي منش مزمورنا كل جزية أبناء مزمور جزينا بكله نباباتنا مزمورنا قداسينا مجمري أنت أنا نبل انتايز بالزلو قالوا منش نايت نزمورو زلنا خمس أحف قدس أمود أتاها لومي نعي انتاي لومي دم كريستوس سجا كريستوس نعي انتاي النام سيودنا هنتها حزمه كابتات تزمرت تبقيس ناس نمزمورنا نستنتنوسكي بمرقة النقسام الرأي سامحوي أب قدامي بيت رسم عراف حادة سشمونتن 10 شعاتن هو اتخاب بوتاتكم تقبلكم مو كنتو نبرتكم كان بدمتي عبارن رخصتن زي بلو جنشل بدم يسوس كريستوس انبر بتفاق نجر ببرور ويس بوركي كم زي دحانكم قلتي تعبير مسكن قال هو يسمع لنا هو بمن ينادحنا بإيسوس كريستوس بخما يدحننا بتخبرن عبرن زي بلو بخبر دومو أدحننا ما أسادحننا نحنا صلاة كلنا نحنا حتى عن كلنا
ቃለ ሕይወት የስማዓልና ሓውና ዲያቆን ሳሙኤል ቀዳማይ ጴጥሮስ ምዕራፍ 1 ቁጽሪ 18 16 እዚ ኣብ ቀለም ኣብ ልብና ከም ቀለም ወርቂ ክጽሓፍ ዘለዎ እዩ ምክንያቱ ድሕነት ዘይብሉ ክርስትና ኣይኮነን ማለት መን ኣድሒኑካ ብመን ድሒንካ ኣብ መናይ ኮለኻ ኩነታት ኢና ንድሕን እዚአን ሰለስቲአን ዓቢ ተስፋ መዓልታዊ ህይወትና ኣቦና ትማሊ ምድሓን ክምህሩ ከለዉ ኣቦና በቀሽ ተስፎም ኣብቲ ናይ ረቡዕ ፕሮግራም ድሕነት መስርሕ እዩ ይብል ክብሉና ኣርፊዶም ማለት ድሕነት መስርሕ እዩ መዓልታዊ ካብ ደቂቕ ናብ ደቂቕ ክንድሕን ዘለና ስለዚ ኣመንኩ ድሒነ ስለዚ ኣመንኩ ጸዲቀ ኢሉ ድሕነት መስርሕ እዩ ክሳብታ ሞትን ስጋን ክዝፍለያላ ደቂቕ ድሕነት መስርሕ እዩ ስለ ቃላቱ እግዚአብሔር ዝተመስገነ ይሁን ሕራይ ካልኦት ምስ መዝሙርና ዘስተንተናዮ ሕራይ ክሳብ ትዳለው ብዛዕባ ደም ክርስቶስ ክገልጽ ከሎ ጎይታ ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 6 ትስጋይ ዝበልዐ ደመይ ሰተየ ምሳይ ይነብር ኣነ ከዓ ምስኡ ኢሉ ኣነ ምስኡ ይነብር እሱ ከዓ ምሳይ እቲ ምስ ብስጋይ ዝበልዐ ደመይ ዝሰተየ በቲ ካልኣይ ሞት ኣይክጉዳእኒ እቲ ስጋይ ዝበልዐ ደመይ ዝሰተየ እንዳበለ ልዕሊ 7 ግዜ ገሊጽዎ ኣለብኡ ማለት እዩ ሕራይ ሓብትና ሰናይት ቃል ሕይወት የስማዓልና ሓብትና ሰናይት ገብረልኡል ካብ ፍሎሪዳ ካብተን ብቐጻሊ ነገልገሎትና ዝከታተልኦ ሓብትና ደንያ ኣብ ሮሜ 5:9 በኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብ ትቕጥዑ ብኡ ኣዝና ዘይንድሕን ሮሜ 5:9 ሓብትና ሰናይት ገብረልኡል ካብ ፍሎሪዳ ዘመን አገልግሎት ኪባርክ እግዚአብሔር ሕራይ ካልኦት ብትንደቦነ ሕራይ ረዘነት ሃብተይ ኣብ ቀዳማይ ቆሮንጦስ ምዕራፍ 2 ቁጥር 1-2 ብሓንሳኤን ዘለዋ ኣሕዋቴ ኣነ ድማ ኣብ ማእከልኩም ኣለኹ ብዘይ ኢየሱስ ክርስቶስ ንሱ ከዓ እቲ እተሰቕለ ሓደ ነገር እኳ ከም ዘይፈልጥ መደብኩ እሞ ናባኻትኩም ክመጽእ ከለኹ ምስክር ኣምላኽ ብብሉጽ ዘረባ ወይስ ብጥበብ ክነግረኩም ኣይመጻኹን ኣታ ብዘይ ኢየሱስ ክርስቶስ ንሱ ከዓ እቲ እተሰቕለ ኣድሂበ ትኽክል እግዚአብሔር መስገን ቃል ሕይወት የስማዓልና ኣብ ማእኸልኩም ብዘይ ኢየሱስ ክርስቶስ ንሱ ከዓ እተሰቕለ ሓደ ነገር እኳ ከም ዘይፈልጥ መደብኩ ሐዋርያ ጳውሎስ ብዛዕባ ክርስቶስ ገልጽ ከሎ ንሕና ኢሉ ነቲ ንኣህዛብ ዕሽነት ንኣይሁድ ከዓ ዕንቅፋት ዝኾነ ዝተሰቕለ ክርስቶስ ንሰብኽ ኣለና ኢሉ ቃል ሕይወት የስማዓልና ሕራይ ኣቦና ብመላከ ሰላም ሕራይ ዝማሬ መላእኽቲ የስማዓልና ኣብ ቀዳማይ ቆሮንጦስ ምዕራፍ 6 ቁጽሪ 19 ቁጽሪ 20 ዋጋ ተዓዲኩም ኢኹም እሞ ስጋኹም ቤተ መቅደስ ኣምላኽ እቲ ኣባኻትኩም ዘሎ ካብ ኣምላኽ ተቐበልኩሞ መንፈስ ቅዱስ ምኻም ናይ ርእስኹም እውን ከም ዘይኮንኩም ዶ ትፈልጡን ኢኹም ስለዚ ብስጋኹም ንኣምላኽ ኣኽብርዎ ተቐንድታ ዋጋ ተዓዲኩም ትብል እያ ዋጋና ድማ ብሩርን ወሓላፍ ወርቂ እንደይኮነ ድማ ከምቲ ተዘመረልናን ከምቲ ሐዋርያ ጴጥሮስ ዝበሎ ሓውና ሳሙ ዘንበቦን ድማ ዋጋና ድማ ክቡር ደም ክርስቶስ ምዃኑ ንምግላጽ እኔለይ ቃል ሕይወት የስማዓልና ኣቦና ስለ ቃላቱ እግዚአብሔር ዝተመስገነ ይሁን ቀዳማይ ቆሮንቶስ ምዕራፍ 6:19-20 የማንቢቦምልና ኣቦና ከምቲ ክንሰምዖ ዝጸንሕና ከዓ ብዋጋ ተዓዲኩም ኢኹም ስለዚ ብስጋኹም ንኣምላኽ ኣኽብርዎ ስለ ቃላቱ እግዚአብሔር ዝተመስገነ ይሁን እግዚአብሔር ይደግፍኩም ኣቦና
حبتنا جدنا كابتن نزا أقلقلو تاب سراح هنا بجزا بزي مقراص زكاة تلو زدقفو حبتيا أديا رومي 3:25 يا سديدات لنا رومي 3:25 رومي 3:25 نعوها نتقدم بتعقست أملاخ تقبر حاتيات يحلف سلازة حدقو أملاخ صدقو من انتخاري بإمنات بدأمو متعارق غيرو أقوموي سلقالاتو እግዚአብሔር ተመስገነ ይሁን መልእክተ ሐዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 3 ቁጥር 25 ቃል ህይወት የስማዓልና حبتنا نادينا جدنا راي كالوت بمرقيتا أبيت فروين حبتي ما تحجزني أتا I think أب وانجيل لوكاس معرف 10 تحريريا بنكوتانيس كروستس بأجراء تتغليل ورقن عن كربن حابوت بل الساعة 5 تخيلته هو تخيل أب وانجيل ماتيوس معرف كلتها أب نبتنا علة اللدوتو مالتنده هو وانجيل ماتيوس معرف كلتها سبت ممساء سبت بابيلو كاب حدا يجمر أب كسر 10 حدا نابيت آتيوم نتحسان مسمار يا مادي رأيوه في الجميلهم دما سجدلو ساسونام كفيتون كأوركن عتانن كربن جس برخت هابو آتول ماتيوس معرف كلتا قصر 10 حدا قال هيوت يسمع لنا زمن أقلقلوت كبارخ جنا بيته لهم كلش كم حسان تتقليله كله كم أملاخ ود أملاخ كا زملخن مدحاني سلازوخنا مخنياتو خمات لومي مدحاني بعد داويد توليد لكم مو بحس بشغل تتقلل حسان كترخ بيهم بدم تأبرن رخصة زي بلو بخبور دم كريستوس يخم زدحانكم هراي كالوت هراي سلقالاتو እግዚአብሔር ተመስገነ ይሁን ናብ ራእይ ዮሐንስ ምዕራፍ 1 ኢና ጸኒሕና እግዚአብሔር መስገን ሎሚ ብዙሕቶታት ክህልወና ክእል እዩ ምክንያቱ ኢየሱስ ክርስቶስ መን እዩ ንዝብል ካብ ወንጌል ዮሐንስ ቀፂሉ ዘሎ ራእይ ዮሐንስ ናይ መንነት ጎይታ ኢየሱስ ክርስቶስ ዝገልጽ ነቶም ፍጡሪው ማዕረቦ ይኮነን ዝብሉ ኩሉ ዝመለሰ ዘንክልተ መጻሕፍቲ የነ ማለት ስለዚህ ኣብቲ መጀመርያ ብዛዕባ ጎይታ ኢየሱስ ክርስቶስ ክገልጽ ከሎ ብግሩም ዝኾነ ገላልጻ እዩ ዝገልጾሞ ንዓኻትኩም ዕድል ክህብ ሎሚ እንደዘይ ተመልሽውን ኣብ ዝመጽእ ግዜና መዝጊብና የጸኒሕና ከም ፍቓድ ኣምላኽ ብቓል ኣምላኽ መሰረት ክምለስ እዩ ማለት እዩ هراي أبزي رئينا ينايت ملوء مصحف ناي رأي يوحنس أمئتو بزحلفة جزينا رئينا ينيرنا قصر 3 نوت زبن قربايو اتوم نزقال تنبيت زي زنببوان زي سمعوان زي قبروان بساعتهم ناي بملوء نايتي معراف قصري ازمو خانو رئينا ينيرنا بزحلفة جزينا أبر 4 شدشين أبتا بدمو حاتياتناون بدوم زحاسبنا زبل من يتزحاسبنا ኢየሱስ ወይ ክርስቶስ ጥራይ መባል እኹል ስለዘይኮነ እሙንን ምስክርን በኹሪ ሙታትን ርእሰ ነገስታትን ምድር ዝኾነ ኢየሱስ ክርስቶስ እዩ ኣብዚ ክገልጸ ከሎ ማለት ያ መጀመርያ ሰላምታ ክህብ ከሎ ማለት ኣብ ቁጥሪ 8 ኣልፋን ኦሜጋን ዳሕረዋይን መጀመርታን ዘይብሉ ኢሉ ይገልጾ ኣብ ቁጥሪ 13 ክሳዕ እግሩ ተኸድነ ብቕናት ወርቂ ክሳዓፍ ልቡ ተዓጥቀ ወዲ ሰብ ዝመስል ርእሱን ጸጉሩን ጻዕዳ ከም ጸምሪ ጻዕዳውን ከመሳሒታ እዩ ኣዒንቱ እውን ከመሃልሃል ተሓውየን ኣእጋሩ ከመ ሓጓዶ
خمس رسنا زن صبارق أسراز ليبانوس يمثل دمسون كم دهاي بزح ماياتيو أبي ما نايدو شوعات تخواخبت اللو كاب أفون كلتا زعفو بلح سيفي وتريتون كم تاب حيل التبره صحاي أبت كل مصحف قدس كم زغيرو نغويتا إيس كريستوس أي جلسون مالي ببزح كالي مجلسيتاتي جلسوي جن كم زغيرو سلازت معرف حدا بتعم إيس كريستوس مني نزبل ملسي كم تازلوان انت النبابات انت حزنين عبنا قري حراي قزي خي وسدلكم أبزناي لومي زستنتنايو زتردانايو ويون إذا أي تردانن إذا أي برهالين نبلن تلو تجزينا يقبعي جزينا نتقملو يسمع له خده هو أتزبن قربا إمو أتي نزق على تنبيت الزنببن أتوم السمعون نتعب تصحيف زل زحلون بصانين أبعد منا نزن سلسة زين مجمرة قال أماخ مقبناس لزخنة مع التاوي كننببو بأزان منفس كأخن سمعه أبوتات بتخسيان كتدقم كلها عويل كان دحرام نايب قلها بيتها الليها إذنها خمت سمع غير كان ببويل مالي إذنها نبعلها نفسها إذنها خمت سمع غير كان ببويل تزبن قربا يمو نزق على تنبيت زنببن فتوم زسمعون نتاو تصحيف زل زحلون بصانيم ينببو على خدو ولا أمعلتي نحمش دقيقة تكون مالتي نقال أملاخ ينبب دو نقال أملاخ ننباب زخون جزي على الندو بتخكل نتزنببو كمتي منفس أملاخ نابايز لا أخو غير يسمع زلخو خمس زدلهو لومي كم مصحف قدوس حانت تغسي انت بابلكا زدلخا حسابات أبز قلصلو أبز خونه مسكوت وصي خاد لايكا تزاربلو اواني مالت اتوم زسمعوا قبل كولغن كمت منفس أملاخ زسددو خمت نحنا ندل يزيكونس كمتي منفس أملاخنا بنازل أخو نسمع دو بأذان منفس نسمع دو نتعبو تصحيف زلون زحلو معلتاوي هوتنا بحسابات يكون بزربا بتكبر كابتي مسمر نايك على أملاخ كينوز بقال أملاخ نفسنا نحلوها خلنا كابتن قل في نايزي معراف زي مالتي جزيه يوسد على قريتا زغنا ملكت سلا زي راخو حساب تدالويه لومي زيان ترديه وي حاونا ممر تخلو أبونا أبي أشي تسفم زغنا متقال لزغنا نايزي قدامي معراف كتكافلنا أبونا أبي أشي تسفم ناباهم نابزا ودم هرات عدم ميتيهم زلهم أبونات سمعنا أنت الليهم هراي أبونا بيكش سوف سفم سمعنا لهم هراي هونا ممر تخلو نزخ الصحف ترجموا إديت كتقبروا لهم بزح استنتنو كما سلز مساكم سلز سرحكم بأكل قال لنا زقباء تكافلوا حسابات عدل كبكم هونا ممر تخمارا غني اللي أبي مجيتا أبغاش لهم مثلاني ميتا جيرو مالهم أبغاش تتقبروا اسمها
هو ጽቡቕ ነይሩ ከም ትሰምዑ ዝጸናሕኩም ከድህዮም ጸኒሐን እንዴ ግን ኣይ ሰምዑናን እምበር ጽቡቕ ነይሩ ولا حنت نتزولكم أم ولا حنت زول سخاي باللينا تا كستنتنا زقنه أنا سي إذا تغشي شدشت دللا أنا زقاوهر أبو منقستن كهناتن كنكونو زقابرنا كبرن سلطان نزل عالم نوعو يخون تبل الساسي كل جزء بخالقت كترجم كلها كم خالق كوينا سلة ترجم نحنا أنا قاوسينا نحنا كهناتنا إلكا نايكال نجرا سلة ترجم سجن بحكي كما يجرنا إنا نبسات نخون كما يجرنا إنا كهنات نخون سي قدس يوحنس صبوق يري قال يسوع نحنا بخمين نبسات نخون أبجزء نفسنا نكون أبلغ المدراو منقستي يغمت كله زي كونسي ويكاني أبلغ لنا نحنا أنا إنا نبسات أمبر نخالق سبات هيكونن نحنا إنا خانات أمبر نخالق سبات كهنات هيكونن بخمين إنا خانات نخون بخمين إنا نبسات نخون سي ጽቡቅ ጌርኩም ገሊጽኩም አይሁሙ እንሳስ ክርዳእና ይገባአና ስልጣን ኣለና ጎይታ ስልጣን ሂብና እዩ እቲ ስልጣን ዳሃበና ግን ብኸመይ ኢና ከነተግብሮ ዘለና ሲ ንሳይ ከስተንትን ቀንየሙኒ ክብርን ምስጋና ንእግዚአብሔር ኣምላኽ ይኹን ቃለ ህይወት የስማዓልና ኣቦታት ጽቡቅ ገይሮም ተርጊሞሞን ንስኹም ጽቡቅ ገይርኩም ገሊጽኩም ኣለኹም መንግስትን ካህናትን ዝገበረና ክህነት አይደለኒ ይብሉ በተሐደ ወገን ካ ነፍስ ወከፍ ካህኒ ኸአ ይብሉ ዝተሓወሰ ነገሪ ኣቦታት ግን ካብቲ ጎይታ ኢየሱስ ክርስቶስ ንሐዋርያት ብምድሪ ዝኣሰርኩም ኢሉ ስልጣን ዝሃቦም ክህነትን እዚ ክህነት ንዓና ናይ ነፍስ ወከፍና ንኣማን ዝወሃብን መንግስትን ካህናትን ዝገበረልና ቅዱስ ዮሐንስ ካስያን ከም ዝገለጾ ነፍስ ወከፍ ኣማኒ ብምስጢር ሜሮን ምስ ተጠምቀ ንጉስን ካህንን ይኸውን እዚ ከመጀመሪያ ነቦና አዳም ኮን ነቢየ ኮን ካህነ ኮን ንጉሰ ኮን መጋቢየ ኢሉ ዝሃቦ ምስጢራት ንጉስ ክኸውን ንጉስ ዝኸውን ኣብ ልዕሊ ምድራዊ መንግስቲ ክቕመጥ ከሎ ዘይኮነስ ኣብ ልዕሊ ናይ ገዛእ ርእሱ ክፉእ ሓሳባትን ናይ ስጋዊ ፍትወታትን ነጊሱ ክገዝኦምን ክስዕሮምን ከሎ ነቶም ኣብ ውሽጥና ዘለዉ ፍትወታት ናይ ባህርያት ስጋ ንዕኦም ንስዕረሉ ንግስነት እዩ እቲ ንጉስ ካህን ዝኸውን ድማ ከምቲ ካህን መስዋዕቲ ዘቕርብ ንሱ እውን ንገዛእ ርእሱ ካብ ሓጢኣት ፈሊዩ ቅዱስ መስዋዕቲ ገይሩ ንኣምላኽ ክቕርብ ከሎ እዩ غنيلنا حاونا ممهر تخل مريم تعمل سبق استنتنوي حراي أبونا بك اشتسفهم تعمكم دخون ميتيهم زلهم أبونات سمعنا أنت لهم حراي كالوت أبونا صاب زملسو زيالومي استنتينه زابير سناي فقط كوينو زابير دقيفو الناس إذا عراف زين خلايق زينا نريء زلنا مالت كم تأمل توز جلس كوخا أنا خلاص جزء كم عرف كلتنا بزن ملص زلنا بزحات كاباختكم كابتم تساتفتن تخاتاتلتن مالت تخاتاتلتي زبهالو كل جزء زكاتاتلو تساتفتن بلونكا بحساب بمزمور بريئتو بتقصي زيونكا تساتفتي نبلون مالت سلازي إذا بزيادة عند الزعمق زراعي يوحنسي كابزن كلتا معرفات بزح تماهرنا لنا مو بزتغال لخا كاوز عمق عند الزخون زبل حساب مسمسين أنا معرف حدا تمليشنا زلنا مو زخونا زيا ترديات النزيا استنتين كابزن ايلو مشيت نبلو وي كازي تردانا زي اخي تردانا حليفا نبلو انتلو اتقزينا يقبائي أبونا بك اشتسفو من البات سمعنا انتليهم ابزت عنبوتات تليهم أبي مركيثا أبيت فروين حبته إيش تكفتنا أنها هذا تردى أخوة مالتي تبو جسي نسمع سي ولا شيطانون سمعني ريوغن أو قبر أيو علون عاد رحسي أو قبر خنو علون خلنا أمنت مس قبر دينا تماهرنا حد ما بيتنا يسكرتسي بنات أيه بنا مسخد حنيكم لنا لما خميس يبلنا كن عمن سي كن زبايل لنا ورقيد لنا نحسايد لنا بقى بنات إيه بنامو جن ناس بنات على حبنا جن كن صعبة يشكرنا له
እሳት ረድኤ እግዚአብሔር መስገን እግዚአብሔር መስገን ዓብ ስተንትነ እዩ ፍሮወይን ሃብተይ ካብቶም ኣቦታት ቤተክርስትያን ቅዱስ ኣጎስጢኖስ እዩ ክገልጽ ከሎስ ምስማዕ ጥራይሲ ንፈርዖን ኣይጠቐሞን እዩ ምክንያቱ እቶም 10 መቕዘፍትታት ክወርዱ ከለው እግዚአብሔር ኣይሰምዕ ንእስራኤል ኣይሰድድ ክብል ከሎ መቕዘፍቲ ይመጽ መቕዘፍቲ ምስ መጸ ለምኑለይ ኣነ ንኣምላኽኩም ክትስውኡ መገዲ መዓልቲ ክሰደኩም እየ ጥራይ ለሚንኩም ንኣምላኽ ነዚ መዓት ዘቕርሩለ ይብሎም ለሚኖም ናብ ኣምላኽ መዓት ምስ ኣቕረሩሉ በል ዝመዓት ተቕሪርኩም ለይሲ ክሰምዑ ንኣምላኽኩም ኢልካና እሞ በል ሕጂ መዓት ቆሪር ኢልካ ኣሎ እስራኤል ኣይሰድድ ኣምላኽ ኣይኣምን ኣምላኽ ኣይሰምዕ ብሎም መከራ ኸ ኣይመጽእ ማለት ሕጂ ቅዱስ ኣጎስጢኖስ እንታይ ኢሉ ምስማዕ ጥራይ ንፈርዖን ኣይጠቐሞን ኢሉ ሰሚዑ እዩ ከምቲ ሓብትና ፍሮወይኒ ዘስተንተነትልና ማለት እዩ ምፍላጥ ጥራይ ንሰይጣን ካብ ኩነንያ የውፅኦን ኢሉ يترفدو بقدمي منوكوسات اب قدمي حواريات اب قدمي صادقانسي اب قدمي غويتا ኢየሱስ ክርስቶስ ተቅጽ መጽሐፍ ቅዱስ ከጠቀስ ዘይሐፍር ደፋር ፈታኒ ማለት ግን ምፍላጥ ንሰይጣን አይጠቀሞኒ እቲ ሐቀኛ ብጽዕነት ነቲ ሰማዕናዮ ቃል አምላኽ ኣብ ህይወትካ ተርጉምካ ካብ ኃጢአት ርእስኻ ክትሕሉ ከለኻ ትራይ ብጣዕሚ ታናይ ቅዱስ አገስጢኖስ አገላለጻ ንስማዕ ጥራይ ንፈርዖን አይጠቀሞን ፍልጠት ጥራይ ከዓ ንሰይጣን አይጠቀሞን ካብ በዓል አርዮስ ዝፈልጥ የለን ኣብ ታሪኽ ኣዝዩ ናይ መጽሐፍ ቅዱስ ፍልጠት ዝነበሮ ኣዝዩ ናይ ስብከት ጥበብን ሜላን ዝነበሮ ኣብታ ኣውደ ምህረት ተሰማዒ ዝነበሮ 36 ፍረ ዝፈሪ ቃል ዝነበሮ እዩ አርዮስ ግን ናቱ መሲልዎ ነቲ ኣብ ውሽጡ ኮይኑ ነዚ ጥበብን ሓይልን ዝሃቦ ኣምላኽ ከኽብሮ ኣይከኣለን ማለት ኣብ መወዳእታ ከዓ ሽዱሽተ ወርሒ ዝኣክል ንኸይጠፍእ ተዋሂብዎ ልቡ ኣትሪሩ ኣይተመልሰን ማለት ስለዚስ እቲ ፍልጠትን ምስማዕን ኣብ መወዳእታ ከዓ ነቲ ቃል ክንነብረሉ ከለና እሞ ክርስትና ማለት ምንባር ማለት ቃል ህይወት የስማዓልና ፍረወይና ሓብትና ሕራይ ካልኦት ሕራይ ስለ ቃላቱ እግዚአብሔር ዝተመስገነ ይኹን እሞ አቦና በቀሽ ተስፈማይ ተዓመመን አቦና በቀሽ ወልደ ትንሳኤ ቃለ ምዕዳን ክትቡና ናብ ኣውደ ምህረት ብኽብሪ ይዕድም ኣራይ ክብርና ምስጋናን ንእግዚአብሔር አምላኽና ይኹን አቦና ኣበየ መርጌታ ቃለ የስማዕልና ከምኡውን ከም ወትሩ حونا ممهر تخلو دما እግዚአብሔር መመልሹ ጸጉ የብዝሐልካ መዓልቲ ነመዓልቲ ኣስፊሕኻ ብዙሕ መረድኢታት መውከሲታት ገርካ ተቕርበልና ዘለኻ ንሕና ድማ ከምቲ ዝቐርበልና ዘሎ ድማ ፍልጠትና ዓብዩ ናብ ኣምላኽ ዘላግበልና ክኸውን ድማ ሰማዕቲ ይሓግዘና ንኣኻ ድማ ኣምላኽ መመልሹ ጸጉኡ የብዝሓልካ መዝሙር ዝዘመርኪ ሓፍትና ፍረወይኒ ዝማሬ መላእኽቲ የስማዓልና ከም ኩልኹም ኩልኽን ኣብዚ ጉባኤ ዘለኹም ድማ እግዚአብሔር ዘመን ኣገልግሎትኩም ይባርኽ ነዛ ሕጂ ሓፍትና ፍረወይኒ ዝበለታ ኣቦናውን ዝደገምዋ ንዓ ነዛ ናይ ቅዱስ ኣውገስጢኖስ ከስተንትን ጸኒሐ እታ ንፈርዖን ምስማዕ ኣይጠቆመን ንሰይጣን ድማ ምፍላጥ ካብ ኩነኔ ኣየድሓኖን ድብል ሲ ክሓስብ ካብዚ ሰምዓ ክሳብ ሕጂ ከም ብዋ ከለዉ ቦና ከስተንትን ጸኒሐ ማለት እዩ እዚ ዘለናዮ ዘመን ምስማዕ ዝበዝሓሉ ዘመን እዩ ግን እንታይ ከም ንሰምዕ እውን ዝጠፍኣና
جزيئيو أبقى الأملاخ انتاي كم تسمعوا تتنقعوا كمايلكم كم تسمعون تتنقعوا زبلون أرلو حجي بزدل خيو قوانقا بتنس خاضر الدعكا قوانقا قال وانجل أب كله زرقو حلو أب كله دما ينقرالو كله دما يسمعوا قل متي أنت زي نقرمسي حتى أتاي مخونا من نيرو زبل كتري أخلى خادمة كنتي نسمعوا زلناسي نفردو اللونا غنياتو سميعهم زي قبرو يوم توقيسهم امبر بزي مسمعو زي توقس يلن أوانجيل ماتيوس معرف شوعته كاب قصري عسران 4 كساب عسران شوعتن زلون تدارينا نزي نغري سميع زغبر كله بيتو ابكو حسرحه بالحساب اي مسل زنام زنمه وحز وحزه نفاسو نفسه نتابيت كادف هو ابكو حتسريت ايامو اي ودقتن إلو جزمانيو اتسميعو زغبره اتسميعو اب جبر زو عليه اتسميعو تلؤخو دما زفصمه أدينا قد سرنجل مريمون أبتنايك أنا نجليلا مرعى ترخيبا خلا أبو انجيل يوحنس معرف كلته قطر حمشة نسجب لكم كل سمعوا يكون تنيلاتهم نسجب لكم كل انتاي جوبارو قطر أسران شدشان أسران شو عتنا بزماتيوس نزلنا جري سميع زي جوبرو كل خاء بيتو أبحث السرح عشاسو أي مثل زنام زنمه وحز وحزه نفاس والنفسه نتابع الدفع ودقت أودا دقا دما عبي يخونه حجي إذا عشان سبعين إذا بله سبعين زبحالو زلو أم سمعو ما يكونن زوق أسو زلو كلتي أم سمي أميام إتر سمعو ودما حدك عليو ببين قالات يكونن جن زوقسو زلو سلا زي سمعو زوقسو زلو كي سمعو أذانهم سلا زي سمامو أيكونن اتسمعو أب قبر زو على أب كوحي أب كريستوس كم تسرته كنقفتنا تفعل لي عينة فتنة وحيز نفاس زنام زول دلو حزن كخون نخل حمام كخون نخل سنت كخون نخل شجر كخون نخل تفعل لي فتنة خمت سخلو نتي قال سميعو انت دا أخقبر خيلو نتفتنة تاتكسجر خيلي مالتيو اتي سميعو زي قبر دم عشا أبحوثا أما إزي نحنا دم زماننا اسمع زبز حلو ببقى أنقاها ترد ألو زماني أما كم تي نفرقان مسمع أي تقومن زتبهلت نحنا دما اتنسمعو زلونا أب كند زتقمنا زقود أنا كيكون أب قبر خنو علو كنمر حلو أيو تقول سميع فرعون مودعتا نسون عساكرون أب بحري تستي متعرف مالتي مسمع زاد حنت راح مسمع طرح زاد حنت تدخل نبره كم أي مخانا نيرو نسيت أن دما مفلات رايسي كاب كونني أيوز أنبل أب هوسي معرف شدش قطر 3 تايبل نأجزي أبيهر نفلطو كنفلطو دما نسعبو موصو خم وقحتا رقصيو نسو كم زنام كنتن مدر زطل زنام صبحات نبانا خمسيو
ንእግዚአብሔር ንፍለጦ ክንፈልጦ ድማ ንስዓቦ ኩሉ ግዜ ናይ ክርስቶስ መፀዋዕታ እንታይ ይነሩ ሰዓበኒ ይነሩ ካብቲ ቀዳማይ ክፅውዖም ከሎ ንደቀ መዛሙርቱ ጀሚሩ እቲ 3 ዓመት ዝመሃረሉ ኣብ ተፈላለየ ቦታ ንተፈላለዩ ሰባትን ሰዓቡኒ ጥራሕ ዝብሎም ነይሩ ሕጂ ኣብዚ ድማ ንእግዚአብሔር ንፍለጦ ክንፈልጦ ድማ ንስዓቦ ንእግዚአብሔር እፈልጦ ኤልና ሕቆን ከብድን ተኮይንና ንእግዚአብሔር እፈልጦ ኤልና ርሕቀትና ሰማይን ምድርን ተዳ ኮይኑ ንእግዚአብሔር እፈልጦ ኤልና ድማ እቲ ዝብለና ተዘይገርና ነቲ ንፈልጦ ተደይስዒብናዮ ነቲ ንፈልጦ ተዘይተኸቲልናዮ ነቲ ንፈልጦ ድማ ኣሰሩ እንተዘይከይድና ቃሉ ብምፍላጥ ጥራሕ ንሰይጣን ኣይጠቆሙን እዩ ዝብለና ዘሎሞ ነቲ ንፈልጦ ካብ ኩነኔ ምእንቲ ከድሕነና ክንስዕቦ ነቲ ንሰምዖ ቃሉ ድማ ኣብ ግብሪ ከነውዕሎሞ ኣብዚ ካብ ዝተፈላለየ ፈተናታት ኣሳጊሩ ኣብ ሰማይ ድማ ገጽ ኣምላኽ ዘርኢ ክኾነልና እግዚኣብሔር ንኩልና ይሓግዘና ጽቡቅ ክንመሃር ኣምሲና ገለ ሕጅና ነብስና ዝኸውን ክንጥቀም ድማ እግዚኣብሔር ንኩልና ይርዳእና እሞ መደብና ብጸሎት ክንዓጹም ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር አምላክና ስለ ሁሉ ተመስገን። ስለዛ ሰዓት እዚኣ ንመስግነካ፣ ስለዛ መዓልቲ እዚኣ ንመስግነካ፣ ስለዚ ቅዱስ ጉባኤ እዚ ዝኸፈትካልና ድማ ንመስግነካ። ንሕና ድማ ሓይሊ ጥዕና ሂብካና ኣብዚ ጉባኤ እዚ ክንሳተፍ ድማ ስለ ዘፍቀድካልና ክብሪ ምስጋና ንዓኻ ይኹን። ከምቲ ክንመሃሮ ዘምሰና ድማ ኣምላኽና ነቲ ክንሰምዖ ዝፀናሕና ኣብ ግብሪ ከነውዕሎ ነቲ ንፈልጦ ቃልካ ድማ ምሳኻ ከፋልጠና መገድኻ ክትሕዘና ናብ ሰማይ ከጠምተና ብመንፈስ ክዕብየና ኣብ ስነ ምግባር ድማ ክቆርነና ንስኻ ሓግዘና። ቅዱስ እግዚአብሔር ኣምላኽና ስለ ኩሉ ተመስገን። ነዞም ኩሎም ኣብዚ ጉባኤ እዚ ዘለዉ ድማ ግዜኦም ባርኽ፣ ህይወቶም ሓሉ ኣብዚ ኣብ ምድሪ ንበረኸት ኣብ ሰማይ ድማ ንፅድቂ ንኩልና ቁፀረልና። ጾምና ባርኸልና ቅድሰልና። ነቦታትና ሃዋርያት ከም ትቕበልካሎም ንዓና ድማ ትቕበለልና። ሰላም ውዒልካ ንዓኻ ንመስግነካ፣ ሰላም ድማ ሕድረና። ኣብ ሕማም ዘለው ፈውሰልና፣ ኣብ ሓዘን ዘለው ፀናንዓልና፣ ተጨኒቆም ዘለው ርህወሎም፣ ጠምዮም ፀምዮም ዘለው ንስዓልና፣ ብስጋ ብነፍሲ ተኣስር ፍትሓልና፣ ፋሕ ዝበሉ ኣክበልና። ኣብ ፀባ ኣብ መከራ ኣብ ሽግርን ዘሎ መሰሮ ፍጠረሎም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክቲ ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና። ኩሎም ዝወለድናዮም ባሪክካ ቀዲስካ ናትካ ገርካ ዕብየልና። ናብ ሰማያት ትነብር ኣቦና ስምካ ይቀደስ፣ መንግስትካ ትምጻእ፣ ፈቃድካ እንተ ኣብ ሰማይ ከም ድማ ምድሪ ይኹን። ዕለት መግብና ለመሃበልና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና ንድገልና፣ ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ወዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልና ከድንግል ይኸ ብስጋ ኹን ድንግል ይኸ ወደ እግዚአብሔር ፀዋት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ወመልእተ ጸጋ እግዚአብሔር ምሳኺ እዩ። ወፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሽታወይ ስረይዚና ኣምላክን ሙዳን ኢየሱስ ክርስቶስ ካኒከ ቀና ሰሪ ኃጢአት ደምሳሲ ኣበሰ ወልዱ ለብሪ ከሳቴ ብርሃን አንቱም ኣውየ ቀናት ወይ ዲያቆናት ጥሩዋን ሳይድ ጎጸናት በበስምኩም ኩኑ ፍታኑ ንጻን ይረሰንስ ብሉዋን ሰማያት ዚዮ መሃረነ ክርስቶስ መል 12 ዚዮ መሃረነ ክርስቶስ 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 ከምኡን በእንተ እግዝእትነ ማርያም መሃረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም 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 መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብ ዘሎና የቦታን ቅፅፍን ድርብን ኮይኑ ይውረድ። ክብርን ምስጋናን
نعمل أخيكم برخلي تكبر لنا وأنا سلم كلكم زمن أقولكم مبارك بركم الشات قال هوت يسمع لنا تسلي صلوت تمهللنا يا مهللات تنبب نبابات كله كرم እግዚአብሔር عريقو معات زغرر هرت زغرر يقبر لنا استمهرنا يتمرت خاص على سان مئة سنة يفره قبل بنا خفري لنا كنقل قللون كنسات قللون كندحنلون قدس فقادو يخون لنا الحلو فتارينا زي قبعنا خنسو خساب سعز بسعقو بمحرتو خليلو عبز قدس قبعي خنساتف نزرد عنا نزدقفنا نزلنا قاقحنا ناي بحر مسقانا يبصحيو سناي فقادو خينو بدحان سلام سنحنا نزمسو قبعنا بسلام بتعنا بهدات بخمزنا عملوخو نمنفساو فلتت نقال أملاح كنقابا قدس فقادو يخون لنا نتوم ليتنا زخنا سلام ليتي قبرلنا نتوم معلتكم كابروخ معلتي قبرلكم رخصة من غيرو نمرخا بسلام الرغبنا سلام ليتي آمين قال هو تسمع لنا بوتاتنا قال هو تسمع لنا بروح ليتي مين نقول هنا قال هو تسمع لنا رزنة حبتنا سلام ليتي قبرلنا قال هو تسمع لنا كلكم آمين من تأنا نحبكم قرب وصينا رايد عمل هم ساتيف كن دفت صلوت صبغات كيف قال هو تسمع لنا خلنا تذكر يا دحل الرأي ولو عنا نقول سويتي حق እግዚአብሔር نقول هنا قال هو تسمع لنا آمين لكم كأد متأني هبكم كله እግዚአብሔር أو كل من نورهم كله دليتكم كله يفتصم لكم آمين بروح ليتي آمين سلام ليتي قبرلنا